ሓንሳብ ዘመን ዘይልውጦ ንብል ኣለና ክንብል ኢና። ዘመን ይልውጥ፣ እሱ ግን ኣይልወጥን። ኩነታት ይልውጥ፣ እሱ ግን ኣይልወጥን እዩ። ነገራት ኩሉ ይገለባበጥ፣ እግዚኣብሔር ግን ኣብ ዙፋኑ ኣሎ። ሃሌሉያ። ነዚ ስለ ንመልኽ በዚ ባህ ይበለና። ሃሌሉያ። ዘመን ዘይልውጦ። ኣሜን። ኣሜን። ዘመን ዘይልውጦ ዘመን ተሳጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ፣ በይንኻ፣ በይንኻ ክኢላ፣ ናተይ ኣምላኽ ጥራይ ምሉእ ብምስጋና፣ ምሉእ ብምስጋና። ዘመን ዘይልውጦ ዘመን ተሳጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ፣ በይንኻ፣ በይንኻ ክኢላ፣ ናተይ ኣምላኽ ጥራይ ምሉእ ብምስጋና፣ ምሉእ ብምስጋና። ዝደቆምካኒ ምስጋናኻ ክብሪ፣ ዝዓረኻኒ ውለታኻ ክዝንቱ። ዝደቆምካኒ ምስጋናኻ ክብሪ፣ ዝዓረኻኒ ውለታኻ ክዝንቱ። ነበረ ዘይኮንካ ትነብር ኩል ግዜ፣ ቅልጽምካ ብርቱዕ እዩ ንኹሉ እናግዘአ። ጽድቅኻ ርእየዮ ኣብ ማእከል ዘመናት፣ ውዳሴ ንኣኻ ተስፋ ናይ ድኹማት። ነበረ፣ ነበረ ዘይኮንካ ትነብር ኩል ግዜ፣ ቅልጽምካ ብርቱዕ እዩ ንኹሉ እናግዘአ። ጽድቅኻ ርእየዮ ኣብ ማእከል ዘመናት፣ ውዳሴ ንኣኻ ተስፋ ናይ ድኹማት። ዘመን ዘይልውጦ ዘመን ተሻጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ፣ በይንኻ፣ በይንኻ ክኢላ፣ ናተይ ኣምላኽ ጥራይ ምሉእ ብምስጋና፣ ምሉእ ብምስጋና። ዘመን ዘይልውጦ ዘመን ተሳጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ፣ በይንኻ፣ በይንኻ ክኢላ፣ ናተይ ኣምላኽ ጥራይ ምሉእ ብምስጋና፣ ምሉእ ብምስጋና። ምስጋናኻ ክብሪ፣ ዝዓረኻኒ ውለታኻ ክዝንቱ። ዝደቆምካኒ ምስጋናኻ ክብሪ፣ ዝዓረኻኒ ውለታኻ ክዝንቱ። ይኹን ምስ በልካዮ ኩሉ ዝኾነልካ፣ ሰማይ ዘርጊሕካዮ ኣቤት ምስትውዓልካ። ጥበብካ ዓሚቕ እዩ ንምድሪ ሰሪትካ፣ ኣቤት ናተይ ኣምላኽ ሰፊሕ ምስትውዓልካ። ይኹን ምስ በልካዮ ኩሉ ዝኾነልካ፣ ሰማይ ዘርጊሕካዮ ኣቤት ምስትውዓልካ። ጥበብካ ዓሚቕ እዩ ንምድሪ ሰሪትካ፣ ኣቤት ናተይ ኣምላኽ ሰፊሕ ምስትውዓልካ። ዘመን ዘይልውጦ ዘመን ተሳጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ፣ በይንኻ፣ በይንኻ ክኢላ፣ ናተይ ኣምላኽ ጥራይ ምሉእ ብምስጋና፣ ምሉእ ብምስጋና። ምስጋናኻ ክብሪ፣ ዝዓረኻኒ ውለታኻ ክዝንቱ። ዝደቆምካኒ ምስጋናኻ ክብሪ፣ ዝዓረኻኒ ውለታኻ ክዝንቱ። ዘመስግኖ፣ ካብ ኩሉ ዘኽብሮ፣ ሎሚ ከም ቀደመይ ተመስገን እየ ዝብሎ፣ ተባረኽ እየ ዝብሎ። እቲ ዘመስግኖ፣ እቲ ዘመስግኖ፣ ካብ ኩሉ ዘኽብሮ፣ ሎሚ ከም ቀደመይ ተመስገን እየ ዝብሎ፣ ተባረኽ እየ ዝብሎ። እቲ ዘመስግኖ፣ እቲ ዘመስግኖ፣ ካብ ኩሉ ዘኽብሮ፣ ሎሚ ከም ቀደመይ ተመስገን እየ ዝብሎ፣ ተባረኽ እየ ዝብሎ። ዝለበምካኒ ምስጋናኻ ክብሪ ዝሓረኻኒ ውለታኻ ክዘንቱ። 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 ዘኪርካኒ ኢኻ ንዓይ ኣብ ውርደተይ፣ ሰይፍ ሓበን ኢኻ ጎይታ ትምክሕተይ። ብኣኻዩ በሪሁ እዚ ኩሉ ጸልማት፣ ክበር ተመስገን ንምሉእ ዘበናት። ዘኪርካኒ ኢኻ ንዓይ ኣብ ውርደተይ፣ ሰይፍ ሓበን ኢኻ ጎይታ ትምክሕተይ። ብኣኻዩ በሪሁ እዚ ኩሉ ጸልማት፣ ክበር ተመስገን ንምሉእ ዘበናት። ዘኪርካኒ ኢኻ ንዓይ ኣብ ውርደተይ፣ ሰይፍ ሓበን ኢኻ ጎይታ ትምክሕተይ። ብኣኻዩ በሪሁ እዚ ኩሉ ጸልማት፣ ክበር ተመስገን ንምሉእ ዘበናት። ክበር፣ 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 ንገስ፣ ንገስ፣ ስምካ ይባረክ፣ ስምካ ይወደስ፣ ይቀደስ፣ ዘለዓለም ክበር፣ ንገስ፣ ስምካ ይባረክ፣ ስምካ ይባረክ፣ ይወደስ ዘለዓለም። ኣሜን ይባረክ ዘለዓለም። ሰይ፣ ሰይ፣ ሰይ። ከምቲ ብዝሒ መከራ ናይ ልበይ፣ ምጽንናዕካ ሓጒስዎ ንነፍሰይ። ኣብቲ መከራይ መዝሙርካ ምሳዩ፣ ዘጸናንዓኒ ንዓይሲ ደሃይካዩ። ከምቲ ብዝሒ መከራ ናይ ልበይ፣ ምጽንናዕካ ሓጒስዎ ንነፍሰይ። ኣብቲ መከራይ መዝሙርካ ምሳዩ፣ ዘጸናንዓኒ ንዓይሲ ደሃይካዩ። ኣሜን፣ ኣሜን፣ ኣሜን። ከምቲ ብዝሒ መከራ ናይ ልበይ፣ ምጽንናዕካ ሓጒስዎ ንነፍሰይ። ኣብቲ መከራይ መዝሙርካ ምሳዩ፣ ዘጸናንዓኒ ንዓይሲ ደሃይካዩ። እግረይ ክዝምር ስቕ መታን ከይትብሲ፣ ኣፈይ ብሰሓቕ መሊእካ ደስታ ኣዕጢቕካኒ። ክዝምረልካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ሞገሲ፣ ኣፈይ ብሰሓቕ ምልካ ደስታ ዕጢቕካኒ። ክዝምረልካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክበር፣ ክበር፣ ንገስ፣ ንገስ፣ ስምካ ይባረኽ፣ ስምካ ይወደስ ዘላለም፣ ዘላለም። ኣሜን፣ ኣሜን፣ ኣሜን። ስምካ ይወደስ። ማይ ከም ዝብተን ጸላተይ በተንካዮ፣ ባርም ገዲ መጽዩ ሸውዓተ ኣንዲድካዮ። ትምክሕተይ ኢኻ ኣነ ዝውክለካ፣ ንዘለኣለም የሱስ ዝምክሓካ። ማይ ከም ዝብተን ጸላተይ በቲንካዮ፣ ባሕሪ መገዲ መጽዮም ሸውዓተ ኣህዲምካዮ። ትምክሕተይ ኢኻ ኣነ ዝውክለካ፣ ንዘለኣለም የሱስ ዝጽግዓካ። እፈልጥ እየ ፍጹም ከም ዘይሓፍር፣ ንዓኻ ኣሚኑ የለን እዩ ዝኸስር። እፈልጥ እየ ፍጹም ከም ዘይሓፍር፣ ንዓኻ ኣሚኑ የለን እዩ ዝኸስር። እፈልጥ እየ ፍጹም ከም ዘይሓፍር፣ ንዓኻ ኣሚኑ የለን እዩ ዝኸስር። ተዓዲለ እግዚኣብሔር ኢኻ ሓይለይ፣ ተዓዲለ ምዕራፍ ኣቦይ ትጥንቀቐለይ፣ ተዓዲለ ሓሳብካ ንዓይ ሰናይ ምግባር እዩ። ተዓዲለ እነሆ ልበይ በዚ ዓሪቡ፣ ተዓዲለ እግዚኣብሔር ኢኻ ንዓይ ተሓለለይ፣ ተዓዲለ ለልባ ኣደ ትጥንቀቐለይ፣ ተዓዲለ ሓሳብካ ንዓይ ሰናይ ምግባር እዩ። ተዓዲለ እነሆ ልበይ በዚ ዓሪቡ። ከመስግነካ ከፊትካለይ ደገ ጽድቅኻ፣ ኣቦዋቴ ስምካ ሓድሽ ምስጋና ባፈይ ተነብር። ኣቦዋቴ ከመስግነካ ከፊትካለይ ደገ ጽድቅኻ፣ ኣቦዋቴ ስምካ ሓድሽ ምስጋና ባፈይ ተነብር። ኣቦዋቴ ከመስግነካ ከፊትካለይ ደገ ጽድቅኻ፣ ኣቦዋቴ ስምካ ሓድሽ ምስጋና ባፈይ ተነብር። ምስጋናይ ይወደልካ። ውሰድ ምስጋናይ። ሃሌሉያ። ብነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር። ወላ ይብዛሕ ይውገር፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ብነገራት ኩሉ እወ ይኽበር፣ እወ ይግብኦ። ብለይቲ ብቐትሪ፣ ብለይቲ ብቐትሪ፣ እንካ ምስጋናይ፣ እወ፣ እወ፣ እንካ ምስጋናይ። ብነገራት ኩሉ እወ ይኽበር፣ ኣይጉደሎ የሱሰይ። ምስጋናይ፣ ምስጋና፣ ምስጋናይ፣ ምስጋና፣ እልልታና ውዳሴና፣ እልልታ ኣምልኾና፣ ናኻ ኣምላኽና፣ ናኻ፣ ናኻ ኢየሱስና፣ ናኻ ኣይጉደልካ። ሃሌሉያ። ናኻ ኣምላኽና፣ ናኻ፣ ናኻ ኢየሱስና፣ ናኻ ወላ ይምሰ ይውጋእ፣ እንካ ምስጋና፣ ውሰዶ ምስጋናይ፣ ይምላእ ምስጋናይ፣ ይጥዓመኒ ሕሰም፣ እንካ ምስጋናይ፣ ውሰድ ምስጋናይ፣ ኣይጉደል ምስጋናይ፣ ለይቲ ብቐትሪ ኣይጉደል ምስጋና፣ ኣይጉደል ምስጋና፣ ይምላእ ናኻ። ብነገራት ኩሉ ክበር የሱስና፣ ክበር ኣምላኽና፣ ንገስ ኣምላኽና። ሃሌሉያ። በቲ ንሓልፎ ኩሉ ክበር ኣምላኽና፣ ክበር ኣቦና፣ ክበር ኢየሱስና። ኣይጉደልካ ክብሪ፣ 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 ክብሪ ይግብኣካ፣ ክብሪ ንኣኻ ይግብኣካ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ኣሜን። ክብሪ ንኣኻ እግዚኣብሔር፣ ተመስገን። ብነገራት ኩሉ ተመስገን እግዚኣብሔር። ሃሌሉያ። ስም እግዚኣብሔር ይባረኽ። ምሳና ጽንሑ። ናብቲ ዝቐጽል ፕሮግራምና ክንሓልፍ ኢና። ጌታ ይባርክ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ይስማዕ ኣለኹ ደ? ባላ ሃይነካ ይብድ። ርሑስ ሓድሽ ዓመት ይግበረልና። ጎይታ የሱስ ይባርኽኩም። ስነ ጽሑፍ ከስምዓኩም እየ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። እቶም ሓሳባት ናይ ሓሰብቲ ወይ እውን ክኢላ ናይዚ ከምዚ ዓውዲ ስሩ ካበይ ምዃኑ መብዛሕትኦም ኣይፈልጡን እዮም ከብል ዝኽእል መደምደምታ ንክንወስድ ዝድርኹና ትሪኦታት ተኣላው የብሎምን። እቲ ምንታይ ሲ እቶም ኩሎም ንሰናይ ዝዓዩ ሓሳባት ካብ ኣምላኽ ክኾኑ ክእሉ ክኾኑ ከለዉ እቶም ንእከይ ዝፈልቁ ሓሳባት ድማ መበገሲኦም ካብ ዲያብሎስ እዮም። መንጎ መንጎ ወይ እውን ኣይ ኣብቲ ኣብቲ ዝበሃል ሱር መንቀሊ ነጥቢ ናይ መበገሲ ሓሳባት የሎን። ምኽንያቱ ድማ እቲ ጥጅእ ናይ ሓሳባት ኣብ መተግበሪ ሕጊ፣ ኣብ መቐለሲ ሕጋጋት፣ ኣብ መዘወር ቁጠባ፣ ኣብ መካየዲ ሕብረተሰብ፣ ኣብ መመጠኒ ምዕባለ፣ መኸዳ ስነ ፍልጠትን ቴክኖሎጂን ወዘተ ዝኾኑ ውልዶ ሓሳባት ሕውሶ ፍርያቶም ወይ ሰናይ እዩ ወይ እውን እከይ እዩ። እምበር ኣይ እከይ ኣይ ሰናይ ዝበሃል ኣብዛ ምድሪ ስለ ዘይንረክብ ብርግጽ ወይ ካብ ኣምላኽ ወይ ድማ ካብ ሰይጣን ምዃኖም ኣንዳዕዲዕና ንፈልጥ ኢና። ንኣብነት ነቲ ኣሜሪካውያን ካብቶም ኣቦ ሓሳባት ነይሩ ኢሎም ዝሕበኑሉ ቶማስ ጀፈርሰን ዝተባህለ መበል ሳልሳይ መራሒ ሃገር ኣሜሪካ ዝነበረ ኣብ ሓደ እዋን ነቲ ናጻ እምነት ዝብል ሕጊ ቨርጂንያ ክእመም እንከሎ በጨቕ ዝበሎ ዘረባ ብዛዕባ ሓሳባት ኣይ ካብ ኣምላኽ ኣይ ካብ ሰይጣን ኢሉ ምዝራቡ ድሒሮም ዝወጹ ሓቂ ከም ዝነገረና ገዛእ ርእሱ ወይ እውን ውሽጡ በንጻር ነቲ ብኣፉ ዝብሎ ከም ዝነበረ መቕርቡ ብጽሑፋት ተዛሪቦም ምንባሮም ኣብ ሕዳር 30 2012 ዝወጸ ዓንቀጽ ዘ ኒውዮርክ ታይምስ ዝተባህለ ጋዜጣ ከም ዝጠቅሶ ዝዝከር እዩ። ኣብ መወዳእታ እውን ቶማስ ጀፈርሰን ግቡዝ ምንባሩ ሓያሎ ማዕከናት ዜና እየን ኣቃሊዐን። ግብዝና ድማ ብመለክዒ ቃል ኣምላኽ ከም ውጽኢት ፍረ ዘይምእዛዝ ወይ እውን ተጻራሪ ኣምላኻዊ ሓሳባት ምዃኑ ብርግጽ ካብ መንግስቲ ጸልማት ዝተበገሰ ምዃኑ ዘጠራጥር የልቦን። በቲ ሓደ ሸነኹ ድማ ሓሳባት ዘውርዱ ዓሚቕ ኣልባብ ዘለዎም ሰባት ዘምጽእዎም ሓሳባት ንሰብኣውነት ዝጠቅስ ሓያሎ ስነ ሓሳባት ዘፍርዩ ድማ መሊኦም ኣለዉ። እንተኾነ እቲ ፈርሃ ኣምላኽ ዝተመልአ ልቦም ምዃኖም ጥራይ እውን ዘይኮነስ እግዚኣብሔር ዝጥቀመሎም ዘለዉ ጠቢባን ለባማትንሲ ምንጩ ካብ እግዚኣብሔር ምዃኑ ዘይፈልጡ ድማ ብዙሓት እዮም። ንከምዚኦም ዝኣመሰሉ ብዙሓት ናይ ኣምላኽ ሰባት ቅርብ ኢሎም ጎይታ ኢየሱስ ይጥቀመሎም ከም ዘሎ ክነግርዎም ምስ ዝጅምሩ ኣይፋሉን፣ ካብ ደቂ ሰባት ባዕላትና ዝነቐለ እዩ ብዝብል ኣብ ስነ መጎት ዝተመርኮሰ ሰፍ ዘይብል ክትዕ ክሽምሞም ይፍትኑ። ከመይ ማለት እዩ ኢሎም ምስ ዝሓትዎም ድማ ሰብሲ ኣወንታ ዝሓስብ ምስ ዝኸውን ኩሉ እቲ ዝሓስቦ የተግብሮ እዩ፣ እዚ ውጹእ ሓቂ እዩ ብምባል ነቶም ናይ ኣምላኽ ሰባት ብብጣስ ዘይተወደአ ስነ መጎት ክረትዕዎም ይፍትኑ እሞ እቶም ናይ ኣምላኽ ሰባት ድማ ኣይፋልን፣ ነቲ ፈረሃ እግዚኣብሔር ዘለዎ ዕማም ንክትዓምም ዝገበረካ ኣምላኽ ክብሪ ኣይትኽልኣዮ፣ ዘይፈለጥካዮ ብዙሕ ነገር እዩ ዘሎ እሞ ብምባል ትሕትና ብዝመልኦ ኣገባብ የረድእዎ። እቲ ዝገርም ግን በታ ልሳኖም ዘርሓወቶ ደገ ተራቲ እኩይ ዲያብሎስ ንምቕዳም ጎይታ ኢየሱስ ክብሪ ንኸይረክብ ኣብ ዝገብሮም ናይ እከይ ሜላ ግዲ ኮይኑስ ኣብ ካልእ ጽን በሃልቲ ክነሶም ኣብዛ ጉዳይ እዚኣ በጺሕካ ግዳ ዕጭ ሕንፍፉ። ከም ናይዚ ዝኣመሰሉ ሓሰብቲ እውን ሓደሽቲ ተርእዮ ኣይኮነን። ንኣብነት ኣጉስት ኮምት ዝተባህለ ፈረንሳዊ ኣብ መፋርቕ 18 ክፍለ ዘመን ነቲ ኣወንታውነት ወይ ድማ ፖዚቲቪዝም ዝበሃል ፍልስፍናዊ ስነ ፈሊጥ ምስ ኣተኣታተወ ድሕሪ ቁሩብ ግዜ ኣምላኽ የለን በጺሑ። ኣብ መጀመርታ ግን ናብ ከምዚ ደረጃ ውድቀት ዝሃትፍ እውን ኣይመስልን እዩ ነይሩ። ጽቡቕ ነገርሲ ብጽቡቕ ነገር ብምሕሳብ ጥራይ ስለ ዝመጽእ ወዲ ሰብ ኣተሓሳስብኡ ሰብኣውነት ጥራይ ክኸውን ይግባእ ክብል ደምዲሙ እዩ። እቲ ዝገርም ኣብ ታሪኽ ህይወቱ ኣብ 1827 ዓመተ ምህረት በቲ ኣዝዩ ግኑን ውሩይን ፖንዲዛክ ዝተባህለ ድልድል ወይ ድማ ቢንቶ ፈረንሳ ብምዝላል ፈተነ ርእሰ ቅትለት እውን ኣካይዱ እዩ። ኣብ ድሕሪኡ ዘሎ ግዜ እውን ካብ ኤቴይስት ማለት ኣምላኽ የሎን እምነት የሎን ሓሊፉ ናብ ኣግኖስቲክስ ማለት ምእማን ይኹን ዘይምእማን ቦታ የብሉን በጺሑ። ኣብቲ ናይ መወዳእታ ዘመኑ ዘመን እዋኑ እውን ናይ ሰብኣውነት እምነት ወይ ድማ The Religion of Humanity ዝብል ትካል እምነት ንመጀመርታ ግዜ ተኺሉ። ኣብ ዓለም ክሳብ እዛ ዘለናዮ ግዜ ነዚ ኣዝዩ ዝሰሓተ እምነት ሰብ ዝተኸሎ ምስ ብራዚላውያን ሓዊስካ ኣዝዮም ብዙሓት ተኸተልቲ ኣለዎ። እሞ እዚ ከምዚ ዝኣመሰለ መወዳእትኡ ናብ ስሕተት መንገዲ ዝኸይድ ምናልባት ብክልተ ኣገባብ መቒልና ክንሪኦ ይሓይሽ። ወይ ነቲ ምንጪ ናይቲ ሓሳብ ኣምላኽ ዝነበረ ንሰይጣን ደጌኻ ከፊትካ ስለ ዝዓደምካዮ ነገርካ ይጭወይ፣ ወይ እውን እቲ እኩይ መልኣኽ ብርሃን ብምምሳል ሰናይ ብዝመስል መጺኡ ኣብ ኣእምሮ ከምዚ ዝኣመሰለ ሰባት ካብ መፈለምትኡ እሾኽ ብምዝራእ ንዓለም ብምሉኣ ክርብሻ ልምምዳት ከም ዝኣትዉ ይገብር። ይኹን እምበር ናይቲ ልምምዳት ውጽኢት ጥፍኣት ምዃኑ ናይ ብዙሓት ምስክርነት ዘለዎ ጽሑፋት ናይ ዓለምና ቤተ ንባብ ዘቕቢበን ይርከባ። ኣብ ዓድና ማለት ሃገረ ኤርትራ ዓለም ዘይፈለጠቶም ብዙሓት ፈላስፋታት ነይሮምን ኣለውን። ገሊኣቶም ኣኻይድኦምን መንነቶምን ማለት ፐርሰናሊቲ ኣዝዮም ዝምስጡኻ እዮም። ንኣብነት ጸሓፋይ ዝፈልጦ ሓደ ፈላስፋ ኣብ ኣስመራ ከባቢ ኣልፈሮማይ ኣሎ። ንኽዛረብ ዓቂኑ እዩ ዝዛረብ። ኣብ ኣኻይዳኻ ወይ እውን ኣብ ወግዒ እንተተቓዲኻዮ ኣዝዩ የቕርበካ እሞ እቲ ንብዙሓት ዝዛረብ ዘይመስሎም ኣፉ ንቓላት ምስ ከፈተ ዝውሕዝ ሓሳባት ዝገርም ደው ዘይብልን ካብ ምዃኑ ዝተላዕለ ወነኻ ይቕስብ እዩ። መውጽኢት ኣፉ ኩሉ ግዜ ሰብ ምስ ገዛእ ርእሱ ክዕረቕ ኣለዎ እዩ ዝብል። ሓያል ቀባኣይ ስለ ዝኾነ እውን ኩላቶም ናይ ቀበኣ ጥበባቱ ውስጠ ዝኣዊ መልእኽቲ ብዝተራቐቐ ማለት ኣብስትራክት ብምግባር መልእኽቱ የመሓላልፍ እዩ። ብዙሕ እውን ዋዛ ምስ ቁም ነገር ወይ እውን ጭርቃን ንቁም ነገር ብቋንቋ እንግሊዝ ፐርሲቪላጅ ዝብልዎ ኣምሲሉ እውን መልእኽቱ የሕልፍ እዩ። ጸሓፋይ ዝክር ኣብ ሓደ እዋን እዚ ፈላስፋ እዚ ንሰብ ሓዳር ብጭርቃን ዝመሃረሉ ግዜ ከም ዝነበረ። ኣብ ዓድና ክጠፍእ ዘለዎ ልምምዳት ሓደ ዓብላልትነት ሰብኡት ናብ ኣንስቶም እዩ። ንሓደ ብልጽቲ ሰበይቲ ዘላቶ ሰብ ኣብ ደገ ምስሑ ክበልዕ ምስ ረኣዮ ዓመጻ ናቱ ምዃኑ ስለ ዝተረድኦ ብትግርኛ ሚትሪንግ ትብል ቃል ትፈልጣ ዶ ኾን ትኸውን ክብል ነቲ ሰብ ሓቲትዎ። ሽዑ እቲ ሰብ እውን ሻቡ ኣይፋለይን ኣይፈልጥን እየ ክብል መሊስሉ። ወዮ ፈላስፋ ድማ ዋላ መትሓዚ ዝተሳእኖ ሰብ እዩ ሚትሪንግ ዝበሃል ኢሉ እሞ ሕጂ እውን ኣይተረድኣንን ብምባል መለሰሉ። ኣብዛ ዝነግረካ ዛንታ እዝንኻ ጸሊኻ ጽን ብምባል ሰዓበኒ እሞ ክትበርሃልካ ትኽእል እያ ኢሉ ዛንታ ናይ ሓደ ሰብኣይን ሰበይትን ከምዚ ክብል ኣዘንቲሉ። ሰብኣያ ሚትሪንግ ዝነበረ ሰበይቲ ብውሕልነትን ብኽብረትን ዘምጻትሉ ቁርሲ ናይ ዝተጠብሰ እንቋቑሖ፣ ኣንቲ ሰበይቲ ቁሩብ ኣይትሓስብን ዲኺ? ኣብሲልካ ኣይተምጽዮ ክብል ንበዓልቲ ቤቱ ኣካሻሚሹ ናብ ደጊኡ ጸው ኢሉ ሰበይቱን ደቁን ሓዲጉ ካብ ቤቱ ወጺኡ። ንጽባሒቱ ወይ እንቋቑሖ ኣብሲላ ምስ ኣምጻትሉ፣ ኣንቲ ሰበይቲ ቁሩብ ኣይትሓስብን ዲኺ? ጠቢስኪ ኣይተምጽዮን ብምባል ሕጂ እውን ብድድ ኢሉ ዕዝር ንደጊኡ። ወያ ሰበይቲ ትገብራ ጭንቕ ኢልዋ ምስ ገዛእ ርእሳ መኺራ ኣብ ሳልሳይ መዓልቲ ነቲ እንቋቑሖ ፍርቁ ዝበሰለ ፍርቁ ድማ ዝተጠብሰ ጌራ ንሰብኣያ ኣቕረበትሉ። እሞ ወዮ ሚትሪንግ ሰብኣይ፣ ኣንቲ ሰበይቲ ቁሩብ ኣይትሓስብን ዲኺ? ነቲ ዝጥበስ ኣብሲልክዮ፣ ነቲ ዝበስል ድማ ጠቢስክዮ ብምባል ቁርሲ ቤቱ ተሓሲሙ ተዓዝረ ንብለካ ብምባል ቁም ነገር ሓዘል ዛንታ ጭርቃኑ ዛዘመ። ወዮ ሰማዓይ ብቁጥዓ መሲልካ እንታይ ኣምጻእካ ድሕሪ ምባሉ ኣይፋሉን ምስ ነብስኻ ደኣ ተዓረቕ ኢልዎ እሞ ካልእ መዓልቲ ነዚ ሰብ ገዛእ ርእሱ ዓሚቑ ንኽጥምት ዝገበረቶ ጭርቃን ዝተሓወሳ ማዕዳን መግናሕትን ኣብ ምፍዋስ ጸገም ባህርያቱ ኣዝዩ ገዚፍን ዝድነቕን ኣበርክቶ ነይርዎ። ኣብ ዓለምና ተበጺሑ ዘሎ ደረጃ ምዕባለ ምጽእ ኢሉ ዱብ ዝበለ ብጽሕና ወይ ዕቤት ከም ዘይኮነ ንኹልና ርዱእ እዩ። እንታይ ደኣ ውህሉል ፍልጠት ክለስ ሓሳብን ተግባርን ናብ እኩብ ክእለት ማለት ስኪል ሴትስ ብርኽበት ወይ ዲስካቨሪ፣ ብምሕዳስ ወይ ኢኖቬሽን፣ ብምልምማድ ወይ ፕራክቲስ፣ ብምምሃር ወይ ለርኒን ኣቢሉ ናብ ሞያ ወይ ካሪየር ምስ ተቐየረ ንኹላቶም ጉዳያትን ጸገማትን እንዳፈታሕካ ክትከይድ እንከለኻ ዝፍጠሩ ካልኦት ሽግራት ድማ ካልእ ናይ መመራመሪ ዓውድታት ይምስረቱ። ስለዚ ደረጃ ፍልጠትን ምቕያር ፍልጠት ናብ ክእለትን ዘየቋርጽ ዑደት ናብራ ደቂ ሰብ ይኸውን እሞ ዘየቋርጽ ገድሊ ንምፍታሕ ጸገማት ወይ እውን ጉዳያት እዩ እቲ ጉዕዞ። ውህሉል ፍልጠት ኣብ ስነ ፍልጠት ወይ ድማ ሳይንስ እንዳዓበየ ምስ ከደ ናብ ቴክኖሎጂ እንዳተቐየረ ምስ መጸ ኣብ ሓደ እዋን ፍልጠት ኤሌክትሮማግነቲካዊ ወይ ሶሊድ ስቴትን ሰሚኮንዳክተር ዝተባህሉ ዓውደ ፊዚክስ እንዳዓንበቡ ድሕሪ ምምፅኦም ዓቢ ግደ ንኤሌክትሮማግኔቲካዊ ምህንድስና ኣበርኪቶም። እሞ እዋኑ ኤሌክትሮማግኔቲካዊ ብፅሕና ወይ ድማ ኤሌክትሮኒክ ኤጅ ተባሂሉ ይፅዋዕ ነይሩ። ብዙሕ ነገር ክፈርዩ ምስ ጀመሩ ድማ ናይ ሃርድዌር ዝበሃል ንዋት ኣገልገልቲ ክፍላተ ኣናሎግን ምትእትታው ዲጂታልን ሓያል ኣበርክቶ ድሕሪ ምግባሩ ሻቡ ኮምፒውተራት ወይ እውን ቀመርቲ ተምሂዘን። ብዙሓት ሶፍትዌር እውን ክፈርዩ ምስ ጀመሩ ናብ ናይ ኮምፒውተር ብፅሕና ወይ ድማ ኮምፒውተር ኤጅ ኣርኪብና። ምምሕያሻት ወይ ኢኖቬሽን እንዳዓንበበ ድሕሪ ምኻዱ ብዝተፈላለዩ ቅዲ ንድፊ ድማ ዝተፈላለዩ ኣገልግሎትን ኣገልግሎት ማካይን ወይ ድማ ሜሽንስ ዘገልግል ናይ ኦብጀክት ኦሪየንትድ ፋንክሽናል ፕሮሲጀራልን ዝብልዎም ፕሮግራሚንግ ወይ ድማ ቋንቋታት ቀመርቲ ድሕሪ ምምሃዞም ብፅሕና ሶፍትዌር ወይ ድማ ሶፍትዌር ኤጅ ደበኽ ኢልና። ጉዕዞ ኣይቋርፅን እዩ። ኣብ ዘለናዮ እዋን ድማ ሰብ ሰርሖ ብልሒ ማካይን ወይ ድማ ኣርቲፊሻል ኢንቴሊጀንስ፣ መምሃር ማካይን፣ ማሽን ለርኒንግ፣ መረዲኢታት ወይ ዴታ ተመሪሕካ ብምጥቃም ማካይንን ከም ዝመሃሩ ብምግባር ዝብል በፂሕና ስለ ዘለና ነዚ ዘለናዮ ዘመን ብፅሕና ምርሒት መረዲኢታት ወይ ድማ ዴታ ድሪቨን ኤጅ ክብሉ ሰይሞሞ። ስታቲስቲካዊ ናይ ፕሮባቢሊቲ ኣልጎሪዝምስ ትልምታትን ቁፅራዊ ቀመራትን ዝተፈላለዩ ካልእ ዓውዲ ብምጥቃም ዕደና መረዲኢታት ናብ ጠቓሚ ሓበሬታ ወይ ብምቕያር ናይ ሃውራዊ ተቐያያሪ መዐቀኒታት ወይ ድማ ራንደም ቫሪያብልስ ብምጥቃም ናይ ቃላትን መረዲኢታት ዕደና ወይ ድማ ዴታ ማይኒንግ ኤንድ ቴክስት ማይኒንግ ጌርካ እቶም ማካይን ነፍሶም ከም ዝመሃሩ ምግባር ኣብ ኩላቶም ጽላታት ማለት ትምህርቲ፣ ህንጻ፣ ጸዓት፣ ጥዕና፣ ሰንዓታትን ፋብሪካታትን፣ ሕርሻ፣ መጓዓዝያን ወዘተ ክግልገሉ ዝብል ኣምር በጺሕና ንርከብ። ስለዚ ኣመታት ከም ዘተንብህዎም ደረጃ ኩሎም ትካላት ብኡ መንጸር ክምዕብል ከም ዘለዎ እዩ ዘመላኽት። እቲ ዘገርም ግን ቅድሚ ኣብዚ ብጽሕና መርሒት መረዲእታት ንምምሃር ማካይን ምብጽሑ ብመልክዕ ቅድመ ሓሳብ ወይ ድማ ሃይፖተሲስ ከምኡ እውን ጽሑፋት ልበ ወለዳዊ ስነ ፍልጠታት ሳይንስ ፊክሽንስ ብዙሓት ኣሚቶም ነይሮም እዮም። የግዳስ ኣብ ገምራዊ ወይ ድማ ኢንቱሽን ዝተመርኮሰ እዩ ነይሩ እዮታቶም። ካብኡ ብምብጋስ ድማ ናይ ቁጽርን ናይ ኮምፒውተርን ተመራማሪ እንግሊዛዊ ኣላን ቱሪን እተን ሰለስተ ናይ ቱሪንግ ፈተነታት ወይ ድማ ቱሪንግ ቴስትስ ኣብ መፋርቕ 40ታት ነቲ ክለስ ሓሳብ ንመጀመርታ ግዜ ብመልክዕ ውድብ ወረቐት መጽናዕቲ ኣዳልዎ። ኣብ ቱሪንግ ፈተነታት ምርኩስ ብምግባር ናብ ግብሪ ንምትርጓም ኣብ መወዳእታ 40ታት ኣብ መጀመርታ 50ታት ናብ ናይ ባዮኬሚስት ተመራማሪ ግሬ ዋልተር ዝተባህለ ንመጀመርታ ግዜ ነቲ ናቱ ዓውዲ ዘገልግሉ ክልተ ጎብየ ሮቦት ኤልማርን ኤልስን ዝስመን ድሕሪ ምስንዑ እቶም ሮቦት ርእሶም መታን ክኽእሉ ዘንቀሳቕሶም ባትሪ ክደክም እንከሎ ባዕላቶም ከይዶም ኣብ መናድቕ ሶኬት ኤሌክትሪክ ሰኪዖም ነቲ ባትሪ ክምልኡ ገይሩ ብምንባሩ ነቲ ተስፋ ዝተነብረሉ ሰብ ዝሰርሖ ብልሒ ማካይን ንኽተኣታቶ ግሩም መርትዖ ኮይኑሎም እዩ። እዚ ፈተነታት ቱሪንግ ዝበሃል ናይ ኣገልግሎት ክሳብ ሎሚ ብመልክዕ ካፕሻ፣ ካፕሻ ማለት Completely Automated Public Turing Test to Tell Computer and Human Apart ዝብልዎ ኣብ ወግዓዊ ዌብሳይታት ናይ ዝተፈላለዩ ትካላት ሮቦት ኣይኮንኩም ብምባል ወይ ብሃውሪ ዝተመርጹ ኣልፋኒመሪካዊ ወይ እውን ምስሊ ስእሊ ከም ምልላይ ሴማፎሮ ገይሮም ናይ ሓቂ ሰብ ተመልክት ወይ መዝገብ እቲ ዌብሳይት የለሊኻ እንተዘየሎ ክሰርቕ ዝኽእል ዝመሃዝዎ ፕሮግራም እንተኾይኑ ብቕልጡፍ ይንጸግ። ይኹን እምበር ካብ ሽዑ ክሳብ ሎሚ ስግኣታት ኣጠቓቕማ ምስ ናይ ሞራላዊ ውድቀትን ስነ ምግባርን ዘይብሎም ክኢላታት ካይጥቀምሉ ስለ ዘፍርሕ ንዑ ዝበቅዕ ሕግን ሕጋጋትን ክድንገግ ከም ዘለዎ ብሩህ ኮይኑ። መሲልካ እንታይ ኣምጻእካ እንድዩ ሓደ ዝተበጽሐ እንተተበጽሐ እቲ ምንጩ ካብ ኣምላኽ እንተኾይኑ ንሰናይ እዩ። ግን እቲ ጥበብ ዝተዋህቦ ድማ ፍርሃተ ኣምላኽ ዘለዎ እንተኾይኑ ድማ በቲ ርኽበት ኣብ ቅድሚ ኣምላኽ ምንም ከም ዘይብሉ ፈሊጡ ንኣምላኹ እንዳመስገነ ትሕት ይብል እምበር ከምዚ ገይረ ከምቲ ገይረ ኢሉ ኣይሕበን ኣይፍኽነንን እዩ። ግን ሰናይ ሰብ ጸኒሑ በቲ ርኽበት ክትፍነን ክዕበን ክጅምር እንከሎ ድማ ኣብ ቅድሚ ኣምላኽ ይወድቕ ኣሎ። ሰይጣን ድማ በታ ናይ ትዕቢት መንገዲ ገይሩ ጻሕ ኣቢሉ ወዲ ጋንትኡ ክገብረካ ኣዝዩ ቀሊል እዩ። ወይ እውን ሞራላዊ ብቕዓት ዘይብሉ ሰብ ፍርሃት እግዚኣብሔር ዘጥፍእ ዕሉል ኣገልጋሊ ኣጋንንቲ ገይሩ ነቲ ጥበብ ብምጭዋይ መልኣኽ ብርሃን ተመሲሉ ከጥፍእ፣ ክሓርድ፣ ክሕሱ፣ ዝርግርግ ከምጽእ ክጥቀመሉ ስለ ዝኽእል፣ እቶም ኣጸቢቖም ነዚ ዝፈልጡ ናይ ኣምላኽ ኣገልገልቲ ኣብቲ ምንዳፍ ሕጊ ተሳታፍነቶም ከዕዝዙ ኣብ ቅድሚ ኣምላኽን ሰብን ጽቡቕ ምኾነ። እሞ እታ ምስ ነብስኻ ተዓረቕ ትብል እቲ ኤርትራዊ ፈላስፋ ዘዘውትራ ሓረግ፣ ዋላ እዞም ናይ ዓለምና ክኢላታትን ዘይፈልጥዎ ነገር ስነ መጎቶም ብጡስ ምዃኑ እዩ። ብጡስ ዝገብሮ ድማ ንሶም ነዚ ዝርምሰስ ዓለም ብምርኣይ ብምድህሳስን ዘምጽእዎ ስለ ዝኾነ፣ ዓለም ከም ሓንቲ ባኮ ወይ ሳንዱቕ እንተሓሲብናያ፣ ነተን ኣብ ሳንዱቕ ዘለዋ እሞ ብዝረኣይን ብዝርምሰስን ወይ እውን ዘይረኣይ እንተኾይኑ እውን ባእታታት ናይ ዝርምሰስን ዝረኣይን ስለ ዝኾነ፣ ርእዮተ ዓለም ወይ ድማ ወርልድ ቪው ኣብ ዕጹው ሳንዱቕ እዩ ዘሎ። እንተኾነ እቲ ሱሩ ካብቲ ናይ ሓቂ ዘይረኣይ ብእምነት ዝብጻሕ ጥራይ እዩ። እዚ ድማ ርእዮተ መንፈሳዊ ዓለም ወይ ድማ ስፒሪቹዋል ቪው ተባሂሉ ዝጽዋዕ እዩ። ክትሪኦ ወይ እውን ናይ ስጋ ኣዒንትኻ ዘይኮነ ኣዒንቲ ልቢ ክኽፈት ኣለዎ። ምኽንያቱ ኩሉ እቲ ዝረኣይ ካብቲ ዘይረኣይ እዩ። ኣብ መጽሓፍ ቅዱስና እቲ ናይ እብራዊ ጸሓፊ ኣብ ምዕራፍ 11 ፍቕዲ 3 ዓለም ብቓል ኣምላኽ ከም ዝተፈጥረት ከምኡ እውን እቲ ዝረአ ካብ ዘይረኣይ ከም ዝኾነ ብእምነት ነስተውዕሎ ኣለና ምባሉ፣ እቲ መንፈሳዊ ዓለም ብስጡም እምነት ክርስቶስ ጥራይ ስለ ዝብጻሕ እዩ። ሃዋርያ ጳውሎስ እውን ኣብ ካልኣይ መልእኽቱ ናብ ሰብ ቆሮንጦስ ኣብ 4ይ ምዕራፍ ፍቕዲ 18 እቲ ዝረኣይ ንግዜኡ ምዃኑ፣ ዘይረኣይ ድማ ዘለኣለማዊ ምዃኑ ኣነጺሩ ተዛሪቡ ኣሎ። ስለዚ እዛ ሳንዱቕ ንግዜኡ እያ፣ እቶም ኣብ ሳንዱቕ ዘለዉ ክወጹ እንተኾይኖም ዝሞተ መንፈሶም መጀመርታ ክውለድ ይግባእ። እሞ ነቲ መጀመርታን መወዳእታን ዘይብሉ ፈጣሪ እግዚኣብሔር ብክርስቶስ ኣቢሎም ምስ ተወልዱ፣ እቲ መንፈሳዊ ዓለም ይበርሃሎም። ንምውላድ ድማ ከምቲ ኣብ ትንቢት ኢሳያስ 29:14፣ ቀዳማይ ቆሮንጦስ ምዕራፍ 1 ካብ 19 እስካብ 21፣ ምስትውዓል መስተውዓልትን ጥበብ ጠቢባንን ከም ዘጥፍእ እሞ ብስብከት ዕሽነት ጎይታ ክትቅበል ዘሎካ ሕጂ እያ። ካብዛ ሳንዱቕ ምውጻእ ንኹላቶም ሓሳብ ሓሳቦ ክኾነሎም ድማ ንጽሊ። ድሕሪ ብክርስቶስ ምውላድካ ፍረ መንፈስ ቅዱስ ክትፈሪ ስለ ትጅምር፣ ኣብ ዓለም እንከለኻ ምስ ነብስኻ ተዓረቕ ትብል ሓረግ ህድእ በል እሞ ኣብ ህይወትካ ክፍተት ኣይትፍጠር ምዃና ግርም ጌራ ትበርሃልካ። ግን እዚ እውን ካብቲ ዘይውዳእ ትዕግስቲ ኣምላኽ ንክትካፈል ወይ ድማ ኢምፓርት ብቐጻሊ ቃል ኣምላኽ ክትገብር፣ መንፈስ ክትምላእ፣ ብጸሎት ምስ ኣምላኽ ክትዘራረብ እሞ ካብተን ፍረ መንፈስ ቅዱስ ህድኣት ትበሃል ትፈሪ። ምኽንያቱ ድማ ናይ ውሽጢ ሰብካን ናይ ደገ ሰብካን ኣብ ሓደ ስለ ዝመጹ ኣብ ሚዛን ወይ እውን ህድኣት ወይ ድማ ዩኒፎርም ጉዕዞ ህይወት ይህልወካ። እንተዘየሎ ፍልልይ ይፍጠር እዩ። ጥበብ ሰብ ዕምራ ኣዝዩ ሓጺር ክኸውን እንከሎ፣ ጥበብ ኣምላኽ ግና ዘለኣለማዊት ስለ ዝኾነት ብግዜ ክትዕቀን ይኹን ክትዕየር ኣይከኣልን ጥራይ ዘይኮነስ፣ ክብጻሕን ክፍለጥን እውን ምንም ነገር ናይ መፍለጢ መነጽር የብልናን። እሞ ጥበብ ሰብ ኣብ ትዕግስቲ ዝተሰረተ ዘይኮነስ፣ ኣብ ምጽማም ዝተሰረተ ስለ ዝኾነ፣ ኣዝዩ ሓጺር ዕምሪ ስለ ዘለዎ፣ ሻቡ ምጽማምና ከም ነታጒ ምስ ተፈንጀረ፣ እቲ ኣብ ላዕሊ ዝተጠቕሰ ነቓዕ ክፍጠር ብግዲ ስለ ዝኸውን፣ ብኣግኡ ኣብ ቃል ኣምላኽ ዝተወከለ ፈውሲ ጌርካ እንተዘይተዓርዩ፣ እቲ ዑደት ናይ ቀዳዳት ወይ ድማ ሪፒን ላይፍ ሳይክል ካብ ጨዳድ ናብ ነቓዕ ይኸይድ። ካብ ነቓዕ ድማ እንዳዓበየ ተመጺኡ ናብ ክፍተት ይብል። ካብ ክፍተት እንዳዓበየ ተኸይዱ ድማ ሃጓፍ ይኸውን። ካብ ሃጓፍ እንዳዓበየ ተኸይዱ ድማ ጋግ ይልወጥ፣ ወዘተ እንዳበለ ይኸይድ። ብቋንቋ እንግሊዝ ድማ ካብ ክራክ ናብ ፍራክቸር፣ ካብ ፍራክቸር ናብ ኣፐርቸር፣ ካብ ኣፐርቸር ድማ ናብ ቮይድ፣ ካብ ቮይድ ከኣ ናብ ጋፕ፣ ካብ ጋፕ ከኣ ናብ ሜጀር ጋፕ ከም ማለት እዩ። ከም ኣብነት ጋግ ወለዶታት ወይ ድማ ጀነሬሽን ጋፕ ክጥቀስ ይከኣል። ጋግ ወለዶታት መምለሲ ዘይብሉ ኣሉታዊ ጽልዋ ናይ ምዃን ዕድላቱ ዓቢ ምስ ምዃኑ፣ ሳዕቤን ናይ ምዝባዕ ነገራት ህሉው ወለዶ ከምኡውን ሚዛናውነት ዘይምህላው ከም ጠንቂ ክኸውን ዓቢ ተኽእሎ ምዃን ዘማትእ ኣይመስለንን። ጉዳይና በዚ ጉዳይ እዚ ዝተለበደ እንዳኾነ ምስ ዝመጽእ፣ ህይወትና ዕንኪላሎ ስለ እንኸውን፣ ካብ ዘይከውን ድምጺ እንዳሰማዕና፣ ከምቲ ኣብ ዘመኖም ደቂ እስራኤል ንኸረን ስዒር 40 ዓመት ኮለል ዝበልዎ፣ ኩሉ መነባብሮና ኮለል ይኸውን ማለት እዩ። እዚ ድማ ብሰሪ እቲ ጋግ፣ ጓንጋ ወይ ድማ ሃለው ስለ ዝፍጠር፣ ጽኑዕ ተውርሶ ጽቡቕ ነገር ስለ ዘይብልካ፣ ምናልባት ቀዳሞት ኣቦታትካ ዘወረሱኻ ጽቡቕ ነገር እንዳወሰኸን እንዳዓንበበን ኣብ ክንዲ ዝመጽእ፣ ዝርከበካ ወለዶ ዝቕበሎ ውርሻኻ ወይ ድማ ሌጋሲ እንዳቆንቆነ ወይ ድማ ዲከይ ምስ ምዃኑ፣ ነቲ መስኪን ዝመጽእ ወለዶ ኣብ ቃቑራ ከም ምእታው እዩ ዝኸውን ነገሩ። እታ መወዳእታ ዘይብላ ትዕግስቲ ኣምላኽ ብፍቕሪ ክንለብሳ ምስ ጀመርና፣ ብዙሓት ፍረ መንፈስ ቅዱስ ይውለዳ እየን። ንኣብነት፣ ነብስኻ ምግታእ ትውለድ እሞ፣ ኩሎም ውሳኔታትካ ኣብ ስምዒት ዝተመርኮሱ ኣይክኾኑን እዮም። ምኽንያቱ ብነብስኻ ምግታእ ኣቢልካ ስምዒትካ ኣብ ቦትኡ እንዳሃለወ ክትቋጻጸሮ ዘኽእል ጸጋ ሳላ ትዕግስቲ ኣምላኽ ስለ ዝደለብካ። ግን መጀመርታ ካብ ላዕሊ ክትውለድ ግን ብግዲ ናይ ቀዳምነታት ቀዳምነት እዩ። ምኽንያቱ ድማ ናይ መጀመርታ ጥበብ ፍርሃት እግዚኣብሔር እያ። እዚኣ ድማ ቅድስና ስለ ትመልኣካ፣ ነታ ዘይትውዳእ ትዕግስቲ ካብ ላዕሊ ተወሊድካ ምስ ለበስካያ ትመጽእ ባህሪ ኣምላኽ እያ። ካልእ እውን ህድኣት ሳላ ትዕግስቲ ኣምላኽ ኣባኻ እንዳዓዘዘ ስለ ትመጽእ፣ ዋላ ኣብ ድኻም ይኹን ኣብ ብርታዐ ወይ ድማ ዋላ ኣብ ርካብ ይኹን ኣብ ዘይምህላው ስጡም ይኸውን ኣነባብራኻ። ስለዚ ህድኣት ከምቲ ሰብ ምዝሓል ትመስሎ ኣይኮነትን። ኣብ ጉዕዞ ህይወት እግዚኣብሔር ዝሑላት ይኹን ህዉኻት ክንከውን ፍቓዱ ኣይኮነን። እንታይ ደኣ ኢልና ምስ እንሓትት ህዱኣት ክንከውን እዩ ዝደሊ። ከመይ ማለት እዩ ንዝብል ሕቶ ድማ ብሓደ ዓይነት ህርመት ጉዕዞኻ ክትቅጽል ማለት እዩ። ስምዒትካ ኣብ ደስታ ምስ ዝህሉ ኣመና ክትንህር፣ ክትሓዝን እንከለኻ ድማ ክትቃዝን ወይ ክትጭነቕ እንከለኻ ድማ ክትጎድል ማለት ኣይኮነን። ኣብ ኩሉ ዓይነት ዓለማዊ ምቅይያራት ሓንቲ ዓይነት ስምዒት፣ ባህሪ፣ ውሳነን ኣካይዳን ናብራን ኣብ ህይወት ክህልወካ ማለት እዩ። ኣብ ህድኣት ምስ እትኸውን ድማ ካብቶም ኣብ መጽሓፍ ቅዱስ እቶም መፋጥንቲ ተባሂሎም ዘለዉ ሓደ ስለ እትኸውን፣ ንዝዘሓሉ የሕዋትካ ድማ መፋጠኒ ትኸውን እሞ፣ ሞገስ ኣምላኽ ኣባኻ ብምልኣት ስለ ዝህሉ፣ ንስጋ ክርስቶስ ማለት ቤት ኣምላኽ ዓብዪ በረኸት ኢኻ ትኸውን። የግዳስ፣ ትዕግስትን ዓቕልን ካብ ባህሪኡ ንኽንወርስ ክብሪ ኣምላኽ ኣባና ክዓዝዝ ድማ ኣለዎ። ብኸምኡ እዩ ሃዋርያ ጳውሎስ ኣብ መጽሓፍ ቆሎሴ ቀዳማይ ምዕራፍ ፍቕዲ 10 ብሰናይ ግብሪ ፍረ መንፈስ ቅዱስ ክንፈሪ ክምዕድ እንከሎ፣ ኣብ ፍቕዲ 11 ልቢ ኢልና እንተነቢብናዮ፣ ብሓጎስ ብጽንዓትን ዘበለ ኩሉ ንብዘሎ ትዕግስትን ዓቕልን ብሓይሊ ክብሪ በርቲዕኩም እንዳበለ ዝዛረብ። ስለዚ ባህሪ ኣምላኽ ንምውራስ ክብሪ ኣምላኽ የድሊ። ክብሪ ኣምላኽ ድማ ኣብ ክርስቶስ ምንባር፣ ምልኣት ምርሒት መንፈስ ቅዱስ ምሳና ክህሉ እንከሎ ማለት ስለ ዝኾነ፣ እቲ ቃል እንታይ ይብል ለይትን መዓልትን ከነስተንትን ይግባእ። መጽሓፍ ቅዱስ ብነገራት ክንኩርመይ ዘይኮነስ፣ ብዘየባትኽ ጸሎት ርክብ ምስ እግዚኣብሔር፣ ቃል ሓቂ ብምስትንታን ብጎይታ ኢየሱስ ብምንባርን ጉዕዞና ክንቅጽል ጸቒጡ ዝዛረበሉ። ስለዚ ህድኣት ብመንጽር ፍጥነት ጌርና እንተርኢናያ፣ እታ ፍጥነት ናይ ጉዕዞ ህይወት ስጡም ፍጥነት ወይ ድማ ዩኒፎርም ስፒድ ምስ ዝኸውን፣ ኣብ ህድኣት ኣለኻ ኣይትቕየርን ኢኻ ወይ ድማ ቢንግ ስቲል ማለት እዩ። ብቐሊሉ ህድኣት ከነረድእ ተሽከርከርቲ ወይ ድማ ማኻይን ምስ እንወስድ እሞ ንበል መስተውዓልቲ መራሕቲ ተሽከርከርቲ ምስ ዘጓንፉና እሞ ሕጊ ትራፊክ ሓልዮም ብሓደ ዓይነት ህርመት ስለ ዝኣልይዋ ነታ መኪንኦም እንዳኸደት ከማን ትኸይድ ከም ዘላ ካይተፈለጠካ እቲ ጉዕዞ ዝፍጸም። ንኩነታት ጥዕና ናይታ ትጓዓዝ ዘላ ተሽከርካሪት ድማ ኣዝዩ ስጡምን ዘተኣማምን እዩ ዝኸውን። ንኣብነት፣ እቲ ናይ ጽሑፍ መሕበሪ ትራፊክ እንተበዝሐ 60 ማይልስ ኣብ ሰዓት ኢኻ ክትከይድ ዝግባእ እንተኢሉካ እሞ፣ ኣላይታ ትጓዓዝ ዘላ ተሽከርካሪት ኮንካ ካብ 60 ማይልስ ኣብ ሰዓት ብዘይበዝሕ ሕጊ ተማዚዝካ ግን ኣብ ሓደ ዓይነት ህርመት ንበል 55 ማይልስ ካይቀየርካ እንተመሪሕካያ፣ እታ ተሽከርካሪት ካይተረፈ ፍስሃ ይስምዓ እዩ። ተሳፈርቲ ድማ ጉዕዞ ብህድኣት ስለ ዝኸድዎ ምንም ካይተፈለጦም ኣብ መዓልቦኦም ይበጽሑ። ስለዚ ኣብ ጉዕዞ ህይወት ድማ ህድእ ዝበልካ እንተኾንካ ኣብ እግዚኣብሔር ንክተስተውዕል ዝዓግተካ ምንም የለን። ሳላ እቲ ናይ ህድኣት ጸጋ እዩ እዚ ነገር ዝኸውን ዘሎ እሞ ኣስተውዒልናሉስ በዚ ነገር እዚ ኣመስጊንና ዶ ኾን ንኸውን? እስከ ነፍሳትና ንፈትሽ። ብኸምኡ እዩ ድማ ቃል እግዚኣብሔር ኣብ መዝሙረ ዳዊት 46:10 ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ፣ ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ድማ ልዕል ክብል እየ ኢሉ ዝዛረበና። እቲ ምንታይሲ በቲ ትዕግስቲ ኣቢልና እዛ ህድኣት እንተቋጺርናያ፣ እግዚኣብሔር ኣብዛ ምድሪ እዚኣ ዓመጻ ዘለዋ ንፈልጣ መሬት ከይተረፈ ልዕል ኢሉ ክብሩ ክገልጽ እንከሎ፣ ብመሪሕነት መንፈስ ቅዱስ ኣቢሉ የዒንቲ ልቦናና ገላሊሁ ዶባት ኣልባብና ማለት ኢማጂኔሽንስ ከም ዝሰፍሕ ስለ ዝገብር እዩ እቲ ጉዳይ ህድኣት ኣገዳሲ ዝገብሮ። ስለዚ ህድኣት ዘይትቕየር ፍጥነት ወይ ድማ ኮንስታንት ስፒድ ዘለዋ ፍረ መንፈስ ቅዱስ እያ። ፍጥነት ከም ኩሉ ዓይነት መዐቀኒ መጠነ ሸፈነ ርሕቀት ወይ ዝሸፈንካዮ ጉዕዞ ብመንጽር ግዜ እዩ። ብሕጽር ዝበለ ክንደይ ዝኣክል ርሕቀት ኣብ ክንደይ ግዜ ሸፊንካ ዝብል መጠነ መዐቀኒ ኮይኑ፣ ንባዕሉ ፍጥነት ብግዜ ክምጠን ምስ ዝጅምር ድማ ሕና ወይ ድማ ኣክሰለሬሽን ዝበሃል መጠነ መዐቀኒ ይህልወና። የግዳስ ተመቃሊ ናይዚ ምጡንነት ማለት ግዜ እንተንኢሱ ወይ ድማ ብኻልእ ኣዘራርባ ኣብ ሓጺር ግዜ ገዚፍ ፍጥነት ምስ ዝሽፈን ሓኒንካ ወይ ድማ ኣክሰለሬትድ ይበሃል። ብግልባጡ ድማ ኣብ ነዊሕ ግዜ ውሑድ ፍጥነት እንተኸይድካ ድማ ዛሕቲልካ ወይ ድማ ዲሰለሬትድ ይበሃል። ክልቲኣቶም ድማ ኣይጽቡቓትን እዮም ኣብ ጉዕዞ። ስለዚ እቲ ዘዋጽእ ካብ ክልቲኦም ወጻኢ እዩ። እዚ ማለት ድማ ብባዶ ሕና ዝኽየድ ፍጥነት ማለት ሓደ ዓይነት ፍጥነት እዩ። ነቶም ብኣልጀብራ ዝርዳእኩም መበገሲ ፍጥነትን ናይ ማዕልቦ ፍጥነትን ሓደ እንተኾይኖም ተጓዳዲሎም ባዶ ስለ ዝኾኑ ሕና ዝበሃል የብልካን። ነቶም ብካልኪላስ ዝርዳእኩም ዝኽእል ድማ ሓደ ዓይነት ህርመት ፍጥነት ብግዜ ደሪቬት እንተጌርኩሞ ባዶ ስለ ዝኾን ሕና ዝበሃል የብልካን። እዚ ዓይነት ፍጥነት ዝሓዘት ኣካይዳ ህድኣት ትበሃል። ብዘየገድስ ኣብ ጉዕዞኻ ንዘጓንፈካ ነገር ማለት እዩ። ብህድኣት ንኽትከይድ ድማ መጀመርታ ዘድልየካ ትዕግስቲ ኣምላኽ ምምቓል እዩ። ነዚኣ ትዕግስቲ ንኽትማቐል ድማ መጀመርታ ካብ ላዕሊ ክትውለድ ይግባእ። እግዚኣብሔር ስርዓቱን ቃሉን ዘይጥሕስ ኣምላኽ ስለ ዝኾነ፣ ንሕና ድማ ብክርስቶስ ምስ ተወለድና፣ ሳላቲ ኣብ ውሽጥና ዝዓዘዘ ጎይታ ኢየሱስ ክርስቶስ ጸጋ ኢና ስርዓት ሓሊና ትዕግስቲ እቲ ኣዝዩ ልዑል ኣምላኽ ንማቐል። ካብ ላዕሊ ክትውለድ ድማ የሱስ ክርስቶስ ክትቅበል ብግዲ ከድልየካ እዩ። ምኽንያቱ ጽሑፍ ስለ ዝኾነ ካልእ ዋላ ሓደ ኣማራጺ የብልካን። በዚ ኣቢልካ ድማ ምስ ነብስኻ ምዕራቕ ማለት ድሒሩ ድሕሪ ምውላድካ ዝመጽእ እዩ። ምኽንያቱ እዛ ሓረግ ብህድኣት ትበሃል ቃል ስለ ትጥቕለል ብመንፈስ ክትውለድ እሞ ካብ ሳንዱቕ ክትወጽእ ብግዲ ክኸውን እዩ። ሰላምካ ዝመጽእ መስፍን ሰላም ናብ ህይወትካ ምስ ትዕድም ጥራይ እሞ ናብ ጎይታ ኢየሱስ ክርስቶስ ዘይመጻኹም እንተለኹም በዚ ኣጋጣሚ ክትመጹ ይዕድም። ኣብ ኢሳያስ 32:17 ግብሪ ጽድቅስ ሰላም፣ ፍረ ጽድቂ እውን ህድኣትን ድሓንን ንዘለኣለም ክኸውን እዩ ዝብል እሞ ዓመተ 2021 ዓመተ ህድኣትን ድሓንን ክኾነልና ንእግዚኣብሔር ይልምን። ጎይታ ኢየሱስ ኣብዚሑ ይባርኽኩም። ሓውኹም ሄኖክ ተወልደ፣ ማሕበር ኣምላኽ ኣማኑኤል፣ ሂውስተን ቴክሳስ። የቐንየለይ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። እያ። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ሕጂ ድማ ህዝቢ ኣምላኽ ክብሪ ንኣምላኽ ይኹን። ነቲ ዝተሰከመና፣ ነዚ ዝጾረና ኣምላኽ መሊስና ክነመስግኖ ኢና። ክብሪ ንኣምላኽ ይኹን። ኤቤኔዘር ኢኻ ክንብሎ ኢና። ነቲ ኤቤኔዘር ኮይኑ ክሳዕ እዛ ሰዓት እዚኣ ዝረድኣና ኣምላኽ። ሃሌሉያ፣ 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 ሃሌሉያ። ኤቤኔዘር ዝኾነ ኣምላኽ ንማንም፣ ንኹሉ፣ ንኹሉ ኤቤኔዘር ብዝሓለፍናዮ ዘበለ፣ በዘን ኩለን ዓመታትና ዝሓለፍናየን እግዚኣብሔር ኤቤኔዘር እዩ። ኣብ ስርሑ ኣይጋገን እዩ። ንሱ ይሕግዝ። ነቲ ሰንከልከል ዝብል ደው የብል፣ ብርታዐ ይውስኽ። ሃሌሉያ፣ ሃሌሉያ፣ ሃሌሉያ። ኣነስ ኣይረሳዕኩን ሕሉፍ ክንብሎ ኢና ነዚ ዓቢ ኣምላኽ። ኩላትና ተጼርና ኢና ኣብ መንኩቡ። ሃሌሉያ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደስ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደስ ሰጊረዮ እቲ ዓቢ ቀጽሪ። ንቐጽሪ እናዝለለ ሰራዊት ዘጥሕስ፣ ንሱ እንድዩ ገይሩኒ ንቕድሚት ክግስግስ። ብሓይሊ ክግስግስ። እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተ እዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተ እዩ፣ እብል ኣለኹ፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተ እዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተ እዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተ እዩ እግዚኣብሔር። ሰይ እስከ ሎማዓንቲ ይደሊ ኣለኹ ኩላትና ኤቤኔዘር ክንብሎ ነዚ ዓቢ ኣምላኽ። ሃሌሉያ። ኣብ ስርሑ ዘይጋገ። ሃሌሉያ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደቕ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደቕ ሰጊረዮ ነቲ ዓቢ ቀጽሪ። ንቀጽሪ እናዘለ ሰራዊት ዘጥሕስ ንሱ ድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተ እዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተ እዩ እግዚኣብሔር። ሃሌሉያ። ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናሳገረ፣ ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናሳገረ፣ ኣሳጊሩኒ፣ ኣሳጊሩኒ፣ ኤቤኔዘር ኣብዚ ኣብጺሑኒ፣ ረዲኡኒ፣ ተሰኪሙኒ፣ ስሙ ይኽበር ኣብዚ ኣብጺሑኒ። ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ዘይፈልጦ እናሳገረ፣ ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ዘይፈልጦ እናሳገረ፣ ኣሳጊሩኒ፣ ኣሳጊሩኒ፣ ኤቤኔዘር ኣብዚ ኣብጺሑኒ፣ ረዲኡኒ፣ ተሰኪሙኒ፣ ስሙ ይኽበር ኣብዚ ኣብጺሑኒ። ሃሌሉያ። ወሳይ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ ዓቕመይ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ ዓቕመይ። ነንመዓልቱ ጾር ጾረይ እናጾረ ብዓወት ኣውፂኡኒ መጎስ እናሃበ ጸላእተይ እናሓሰረ። እብል ኣለኹ ኤቤኔዘር እዩ እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር፣ እብል ኣለኹ ኤቤኔዘር እዩ እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር፣ እብል ኣለኹ ኤቤኔዘር እዩ እግዚኣብሔር፣ እብል ኣለኹ። ኤቤኔዘር እግዚኣብሔር እብል ኣለኹ። ረድኤተይ እግዚኣብሔር። ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናኣሳገረ ነቲ ማራ እናመቀረ ምድረ በዳ እናሳገረ ዝኸብደኒ እናቕለለ ብዘይፈልጦ ኣሳጊሩኒ፣ ኣሳጊሩኒ። ኤቤኔዘር ኣብዚ ኣብጺሑኒ፣ ረዲኡኒ፣ ተሰኪሙኒ፣ ስሙ ይኽበር ኣብዚ ኣብጺሑኒ። ስለዚ እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤተይ እግዚኣብሔር እብል ኣለኹ። እስከ ንበሎ ኩላትና፣ ኣታ ረዳኢ እብል ኣለኹ፣ ረድኤተይ ኤቤኔዘር እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤተይ እግዚኣብሔር። መዓስ ብሓይሊ መዓስ ብኽእለት ኣሃይ ተሰጊሩ እቲ ከቢድ ኩነት ቅድመይ እናወፀ ኣኽራን ይምድምድ ኣሃይ ሜዳ ይገብሮ መታን ክሓልፍ። መዓስ ብሓይሊ መዓስ ብኽእለት ኣሃይ ተሰጊሩ እቲ ከቢድ ኩነታት ቅድመይ እናወፀ ኣኽራን ይምድምድ ኣሃይ ሜዳ ይገብሮ መታን ክሓልፍ። መዓስ ብሓይሊ መዓስ ብኽእለት ኣሃይ ተሰጊሩ እቲ ጽንኩር ኩነታት ቅድመይ እናወፀ ኣኽራን ይምድምድ ኣሃይ ጎልጎል ይገብሮ መታን ክሓልፍ። ሰይ ሃሌሉያ። ጽባሕ እውን ኣይጥርጥሮን እየ ክንብል ኢና። እግዚኣብሔር ይባረኽ። ሃሌሉያ። ጽባሕ እውን ኣይንጥርጥሮን ኢና። 2021 ሕጂ እውን ንሱ ህያው እዩ ኣምላኽና። ሃሌሉያ። ከምተን ዝሓለፋ ዓመታትና ሕጂ እውን ከሳግረና። ሃሌሉያ። ንእመን ሎማዓንቲ። ሃሌሉያ። ጽባሕ እውን ኣይጥርጥሮን እየ። ሃሌሉያ። ጽባሕ እውን ኣይጥርጥሮን እየ፣ ከስግረኒ እዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ እሱ ይድምድም። ጽባሕ እውን ኣይጥርጥሮን እየ፣ ከስግረኒ እዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ እሱ ይድምድም። ሰይ! ኣንታ ህያው ኣምላኽ፣ ሃሌሉያ። ንረድኤተይ፣ ብልዕልናኻ፣ ኣብ ሰማያትን ደመናታትን ዝተወጣሕካ፣ መን ይመስለካ፣ መን፣ መን ይመስለካ፣ መን፣ መን ይመስለካ፣ ሰይ፣ መን፣ መን ይመስለካ፣ መን፣ መን ይመስለካ፣ መን፣ መን ይመስለካ፣ ንረድኤተይ፣ ንረድኤተይ፣ ልዕልናኻ፣ ኣብ ሰማያት፣ ደመናታትን ዝተወጣሕካ፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? ሰይ፣ መን፣ መን ይመስለካ? መን፣ ይመስለካ? መን፣ መን፣ መን ይመስለካ? ምሳኽየ ካብ በልካኒ፣ ኧረ መን እዩ ዝቃወመኒ? ኣነ ምሳኹም እየ ካብ በልካና፣ ኧረ መን እዩ ዝቃወመና? ኣነ ምሳኹም እየ ካብ በልካና፣ ኧረ እንታይ እዩ ዘፍርሃና? ኣነ ምሳኹም እየ ካብ በልካና፣ ፍጹም የለን ዘስግኣና። እብል ኣለኹ ኤቤኔዘር እዩ እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር፣ እብል ኣለኹ ኤቤኔዘር እዩ እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር፣ እብል ኣለኹ ኤቤኔዘር እዩ እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር። ጽባሕ እውን ኣይጥርጥሮን እየ፣ ከስግረኒ እዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማር እምነተይ እሱ ይድምድም። ጽባሕ እውን ኣይጥርጥሮን እየ፣ ከስግረኒ እዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማር እምነተይ እሱ ይድምድም። ኣሳጊሩኒ፣ ኣሳጊሩኒ፣ ስሙ ይኽበር ኣብዚ ረዲኡኒ፣ ተሰኪሙኒ፣ ስሙ ይኽበር ኣብዚ በጺሑ። እብል ኣለኹ ኤቤኔዘር እዩ እግዚኣብሔር፣ እብል ኣለኹ ረድኤተይ እዩ እግዚኣብሔር፣ እብል ኣለኹ። እስከ ንበሎ ኩላትና። ኣይንጠራጠሮን ኢና ነዚ ኣምላኽ እዚ። ዝሓለፈ ዓመታትና ዝተሰከመና ኣምላኽ፣ ድኻም ብርታዐ፣ ኣብ ሕማም፣ ኣብ ሽግር፣ ኣብ ዓወትና፣ ኣብ ኩሉ። ሃሌሉያ። ሕጂ እውን ንሱ እዩ። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ሃሌሉያ። ንሱ ግዜን ዘመናትን ኣይልውጦን እዩ። ሃሌሉያ። ሃሌሉያ። እብል ኣለኹ። እስከ ንበሎ። እብል ኣለኹ። እስከ ንበሎ ኩላትና። ሃሌሉያ። እብል ኣለኹ። ስቕ ኣይንበል። ስቕ ናይ ዝሞቱ እዩ። ሃሌሉያ። እብል ኣለኹ። እስከ ንበሎ። ሃሌሉያ። እብል ኣለኹ። እብል ኣለኹ። ኦ፣ ሃሌሉያ። ሃሌሉያ። የሱስ ጌታ ይባረክ። ሃሌሉያ። እታ ትረድእ ኣምላኽ ተባረኽ። ሃሌሉያ፣ ተመስገን። ጎይታ ይባርኽኩም። ሕጂ እውን ድሕሪ ቁሩብ ድማ ኣብቲ ዝቕጽል ፕሮግራምና ክንሓልፍ ኢና። ተባረኹ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ጽቡቕ፣ እግዚኣብሔር ኣምላኽ ይመስገን። ኩልኹም ርሑስ ሓድሽ ዓመት። ናይዚ ዓመት እዚ መሪሕ ጥቕስና ኢልናዮ ዘለና ወይ ከዓ ክንመሃሮ ንሓስብ ዘለና ኣብዚ ዓመት እዚ ኣብ ካልኣይ ጢሞቴዎስ ሳልሳይ ምዕራፍ ካብ ቁፅሪ 14 ክሳብ 17 ዘሎ እዩ። ከንብበልኩም እየ። ንስኻ ግና ካብ ንመን ከም ተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ ተምሃርካዮን ተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ይብል ኣሎ። እግዚኣብሔር ኣምላኽ ግዜና ባርኽ። ዝሃብካና ቃል ካብ ኣምላኽ ንስኻ ተዛረቦ። እግዚኣብሔር ኣምላኽ ጌታ ሰራዊት ኣቦየ፣ ዋላ ብሓፂር ግዜ እውን ንህዝብኻ ክትብሎ ትኽእል ነገር ኣሎካ። ካብ ኣፍኻ እግዚኣብሔር ኣምላኽ እንተተማሂርና ኸዓ ኣብ ህይወትና 100፣ 60፣ 30 ከፍሪ እሞ፣ ጌታ ኣቦየ፣ እዚ ግዜ እዚ ንዓኻ ሓሊፍና ንህብ ኣለና። ብስም የሱስ ክርስቶስ ኣሜን። እታ ኣርእስቲ፣ ከለበመኻ ዝኽእላ ቅዱሳት ጽሑፋት ዝብል ሂበ ኣለኹ ኣነ። ብዛዕባን ቁርብተይ ብዛዕባተን ጥቕሳት ክዛረብ እሞ ሽዑ ናብታ ክዛረበላ ደልየ ዘለኹ ሓሳብ ክምለስ እየ። ካብ እንመን ከም ተምሃርካ ፈሊጥካ ዝብል ሓረግ ኣሎ። ሓደ ዓብዪ ርእሱ ዝኸኣለ ኣርእስቲ ይኸውን እሱ። ማለት መምሃራንካ በዓል መን እዮም? በዓሉ ጳውሎስ ንገዛ ርእሱ ካብ እንመን ከም ተምሃረ ክመጻረ ከሎ ኣብ ትሕቲ ገማልኤል ከም ተምሃረ ተዛሪቡ ኣሎ። እቲ ንሕና እውን ካብ መን ከም ተምሃርና ወይ ከዓ ካብ መምሃራንና በዓል መን እዮም ምዃኑ ንፈልጥ ብጣዕሚ ኣገዳሲ እዩ። ምክንያቱ ኣብዚ ዝተዛብዐ ዓለም ዝተዛብዐ ፍልጠት መንታን ከይንሕዝ ኣብዚ ዓመት እዚ ካብቲ ግበር እግዚኣብሔር ኣምላኽ ተረዲኡና ዝሕሰብ ዘሎ እዚ እዩ። ጽሩይ ዝኾነ ትምህርቲ፣ ጽሩይ ዝኾነ ትክክል ዝኾነ ትምህርቲ ንምሃረሉ ዓመት ክኸውን ሓደ ካብቲ ድሌት እዩ። እንደገና ነቲ ካብ ቁልዕነትካ ጀሚርካ ዝብል ሓሳብ ኣሎኻ። ብዛዕባ ቁልዕነትካ ዝብል ብዛዕባኡ እውን ሓደ ርእሱ ዝኸኣለ ሓሳብ ክንዛረብ ክንመሃረሉ ኢና። ምክንያቱ ንደቅና ከመይ ጌርና ኢና መሰረታዊ ዝኾነ ነትሕዞም ኣገዳሲ ዝኾነ ነገር እዩ። ምክንያቱ ብዛዕባ እዚ ጢሞቴዎስ ቁሩብ ክንዛረብ ኢና ዳሕራይ እንታይ ሰብ ከም ዝኾነ፣ ንምንታይ ጳውሎስ ከምኡ ከም ዘሎ ክንርኢ ኢና። ነተን ካብ ንእስነትካ ወይ ካብ ቁልዕነትካ ጀሚርካ ዝብላ ሓሳብ፣ እቲ ብዛዕባ ቁልዕነትካ ዝብል ሓሳብ ብዛዕባኡ ርእሱ ዝኸኣለ ሓደ ኣርእስቲ ጌርና ክንዘራረበሉ ኢና። ድሓር ብእምነት ብክርስቶስ ኢየሱስ ምድሓንካ ዝብል ሓሳብ ኣሎ። ብድሕሪኡ ከለበማኻ ዝኽእላ ቅዱሳት ጽሑፋት ፈሊጥካ ዝብል ሓሳብ ኣሎ። እቲ ቅዱሳት ጽሑፋት ዝብሎ ዘሎ እሱ ቁሩብ እንታይ ክትንክፎ እየ ዳሕራይ። ንጢሞቴዎስ ስለ ዝተባሃሎ በቲ እተምሃርካዮን እተረዳእካዮን ጽናዕ። በቲ ተምሃርካዮን እተረዳእካዮን ጽናዕ። ስለዚ ጽናዕ ዝበሃል ዘሎ ዘይምጽናዕ ስለ ዘሎ ማለት እዩ። ወላ ብዙሕ ዓመት ዝጸንሐ ሰብ፣ ወላ ብዙሕ ተምሃሮ ክኸውን ይኽእል እዩ፣ ግና ኩሉ ግዜ ብቐጻሊ ኣብቲ ናይ እግዚኣብሔር ነገር ክጸንዕ ከም ዘለዎ እዩ ጳውሎስ ዝምዕሮ ዘሎ። እዚ ሓሳብ እዚ ክንመሃር ኢና ማለት እዩ። ድሓር እቲ ናይ ኣምላኽ ሰብ ፍጹም፣ እቲ ናይ ኣምላኽ ሲ ፍጹም ምእንቲ ክኸውን ከዓ ዝብል ሓሳብ ኣሎ። ብዛዕባኡ እውን ድሓር እግዚኣብሔር ረዲኡና በብግዚኡ እንዳተቐባበሉ ኣሕዋት ክምህሩና ተስፋ ንገብር። ድሓር ንሰናይ ግብሪ ዘበለ ፈጺሙ፣ ፈጺሙ ዝብል ቃል ሕጂ ካልኣይ ግዜ ንርኢ ኣለና። ተዳልዩ ምድላው የድሊ ማለት እዩ። ንሰናይ ግብሪ ሲ ምድላው ከም ዝሓትት ንርኢ ኣለና። ድሓር መንፈስ ኣምላኽ ዘነበሶ ጽሑፍ፣ ዘበለ ጽሑፍ ዝብል ቃል ኣሎ። ንምንታይ ጳውሎስ ከምኡ ከም ዝበሎ እሱ ክርኤና፣ ስለምንታይ እቲ ኣብቲ ግዜ እቲ ዝነበረ መጽሓፍ ቅዱስ ዝበሃል እቲ ንሕና ሎሚ ብሉይ ኪዳን ንብሎ ዘለና ማለት እዩ። ንሳቶም ከምቲ ንሕና ኣብዚ ዘመን እዚ ዘሎ ኣይኮነን ዝመቓቐልዎ፣ ኣመቓቕላ ዓይነት ኣለዎ። ንሱ እውን ግዜ ወሲድና ዋይ ንምንታይ ከም ዝገበሮ ክንርኢ ኢና። ንትምህርቲ ዝብል ኣሎ። ክትምህር እንተ ደኣ ኮንካ ክትመሃር ኣለካ፣ ክትፈልጥ ኣለካ። ንተግሳጽ ኣሎ፣ ክትግስጽ እንተ ደኣ ኮንካ ኸዓ ብሓቂ ካብ ቃል እግዚኣብሔር ኣምላክ ተላዒልካ ቃል እግዚኣብሔር ኣምላክ ሒዝካ ክተብል ኣለካ። ንምቕናዕ፣ ክተቕንዕ እንተኾንካ እውን ብቃል እግዚኣብሔር ኣምላኽ እዩ። ንጽድቂ ዝኸውን ወይ ከዓ ንምእዳብ፣ ምእዳብ ዝብል ቃል ምኽሪ፣ ትሬኒንግ ዝብል ሓሳብ ኣሎ። ንጽድቂ ዝኸውን ትሬኒንግ ከም ዘድሊ ኣብኡ ንርኢ ኢና። እግዚኣብሔር ኣምላኽ ይባረኽ። ሕጂ ተመሊስና እዚ ጳውሎስ ንስኻ ግና ይብሎ ኣሎ ንጢሞቴዎስ። እንታይ ማለት እዩ ንስኻ ግና ዝብል ሓሳብ ንርኣዮ እሞ፣ እቲ ንስኻ ግና ዝብል ሓረግ ዘስምዖ መልእክቲ ኣለዎ። እቲ ቅድሚ እቲ ቀፂሉ ዝመፅእ ሓሳብ ቅድሚኡ ካልእ ዝተባሃለ ነገር ኣሎ ማለት እዩ። ስለዚ ዘወዳደር ሓረግ እዩ ማለት እዩ። ቅድሚኡ ዝኾነ ሓደ ሓሳብ ኣሎ፣ ንዕኡ ነጌ ዝገብር ወይ ከዓ ንዕኡ ከዓ ዝቃረን ከዓ ካልእ ሓሳብ ኣሎ ማለት እዩ። ስለዚ፣ ንክልተ ሓሳብ ከወዳድር ዝኣተወ ሓረግ እዩ። ወይ ከዓ ነቲ ቅድሚኡ ዝነበረ ሓሳብ ንምፍራስ ዝተሓቀነ እዩ። ጳውሎስ፣ ደጋጊሙ ደጋጊሙ ጢሞቴዎስ ብዙሕ ምኽርታት መኺርዎ ኣሎ። ኣብቲ ቀዳማይ መልእክቱ እንተ ርኢኹሞ፣ ኣብቲ ካልኣይ መልእክቱ እውን ብዙሕ ምኽርታት መኺርዎ ኣሎ። ሕጂ ግና ንዓይ መሳገሪ ምንታይ ክትኮነኒ እታ ሓንቲ ጥቕሲ ክጠቅስ ካብ ካልኣይ ጢሞቴዎስ 3:13 ቅድሚኡ ዘላ ማለት ቅድሚ ጥቕሲ 14 ዘላ ትራንዚሽን ሓሳብ ስለ ዘሎ እንታይ ትብል? እቶም እኩያት ሰባትን ጠበርትን ግና እናስሓቱን እናስሓቱን ናብ ዝገደደ ክበፅሑ እዮም ይብላ ኣሎ። መጀመርያ እንታይ ይብሎም ኣሎ? እዞም ጠበርቲ ሰባት እንታይ ይብሎም ኣሎ? የስሕቱ፣ ይስሕቱ፣ የስሕቱ። ድሓር ከምኡ እንዳበሉ እንታይ ክኾኑ እዮም? እንዳገደዱ ናብ ዝገደደ ክበፅሑ እዮም ይብሎም ኣሎ። ስለዚ ሽዑ ተመሊሱ ንጢሞቴዎስ ግና እንታይ ይብሎ ኣሎ? ንስኻ ግና ይብሎ ኣሎ። ኣምላኽ ይባረኽ። ስለዚ ኣነ ንስኹምን ከዓ እናመዛዘና ክንነብር መንታን እዩ ቃል ኣምላኽ ዝነግረና ዘሎ። ንስኻ ግና ፍሉያት ምዃንና ካብቲ ካልኦት ዓለም ትስዕቦ ዘላ ኣካያዳ፣ ካብቲ ዘሎ ኖርም ናይ ዓለም ፍሉያት ከም ዝኾንና ኢና ንርኢ ዘለና ማለት እዩ። ኣምላኽ ይባረኽ። ንስኻ ግና እትብሎ ሰብ፣ እምብዛ ምቕርብካ ክኸውን ኣለዎ ወይ ከዓ ብዙሕ ፍልጠት ዘለካ ክኸውን ኣለዎ። ስልካ ይኾንካ ንሓደ ሰብ ክትቃወሞ ይኹን ወይ ክትድግፎ ንስኻ ክትብሎ ኣይትኽእልን ኢኻ። ወይ ከዓ ንኻ ኣትሪርካ ክትዛረቦ፣ ናይ ኣትሪርካ ምዝራብ ሓሳብ እንተ ተምፅእ ኣለኹንካ ብዙሕ ቅርርብ ክህልወካ ኣሎ ማለት እዩ። ስለዚ ናይ ጳውሎስን ናይ ጢሞቴዎስን ቅርርብ ከመይ ዝኣምሰለ ከም ምዃኑ ክርኢ ክኢልና ኣለና ማለት እዩ። ጳውሎስን ጢሞቴዎስን፣ ከም ውሉድን ወላድን ኮይኖም እዮም ዝኸዱ። ቀፂልና ክንሪኦ ኢና። እግዚኣብሔር ኣምላኽ ክረድኣና እዩ። ማለት እዚ ኣበሃህላ እዚ ከም ዝበልኩ ኣቐዲመ ኣሉታዊ ሓሳብ ኣለዎ፣ ወይ ከዓ ኣውንታዊ ሓሳብ እውን ኣለዎ። ግን ንሕና ኣብዚ ንሪኦ ዘለና ናይ ጢሞቴዎስ ኣውንታዊ ሓሳብ ኢና ክንወስድ ማለት እዩ። ፖዚቲቭ ሓሳብ ኢና ንወስድ ዘለና ማለት እዩ። እንታይ ዝብሎ ዘሎ? ነቲ ዝሓዝካዮ ነገር ኣይትግደፍ፣ እንተ ደኣ ቀፅል፣ በርትዕ፣ ወስኸሉ፣ ዕበ፣ ፀብለል በል፣ ቀፅል፣ ጠጠው ኣይትበል፣ ወላ በቲ ፍልጠትካ ዝብል ሓሳብ ዘሎ መስል። ንስኻ ግና ተፈለ። ምክንያቱ ንስኻ እንታይ ኢኻ? ናይ በይንኻ፣ ናይ ኣምላኽ ሰብ ኢኻ። ንስኻ ግና ንእግዚኣብሔር እተፈለኻ ኢኻ። ምስቶም ካልኦት ቅድሚኡ ዘሎ ምንባቡ ኣፀቢቑ ኣገዳሲ እዩ። ንምንታይ እዚ ክርድኣና፣ ንምንታይ ከምኡ ከም ዝብሎ ዘሎ ኣፀቢቕና ቅድሚ ክነንብብ ኣለና። ብዙሕ ዓይነት ኣተሓሳስባን ብዙሕ ዓይነት መንገድን ዘለዎም ሰባት ኣለዉ። ንርእሱ ግና እዚ ናይ እግዚኣብሔር ሰብ፣ እዚ ኣገልጋሊ ወንጌል ግና ተጠንቂቑ ክነብር ከም ዘለዎ ብርግፅ እዩ። እዚ ሰብ እዚ ፍልጠት ቃል ኣምላኽ ኣለዎ። ብዙሓት ሰባት ዝመስከረሉ ሰብ እዩ። ብዙሕ ተመስከረሉ እዩ ከመይ ዝኣምሰለ ሰብ ምዃኑ። ይኹን ደኣ እምበር ሃዋርያ ጳውሎስ ደደጊሙ ደደጊሙ ነዚ ሓሳብ እዚ ከም ዝብሎ ክንርኢ ኢና። ንስኻ ግና እንዳበለ ኩሉ ግዜ ክምዕዶ ከሎ ክንርኢ ኢና። ንኣብነት ኣብ ምዕራፍ 6፣ ቀዳማይ ጢሞቴዎስ ምዕራፍ 6 ካብ 11 ክሳብ 14 እንተ ደኣ ኣብ ዘሎ ርኢናዮ እንታይ ይብል ኣሎ? ኣታ ናይ ኣምላኽ ሰብ ይብሎ። ንስኻ ግና ይብሎ እንደገና ሕዚ እውን ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ ይብሎ ኣሎ። ጽቡቕ ገድሊ እምነት ተጋደል፣ ነታ ተጸዋዕካላ ኣብ ቅድሚ ብዙሓት ምስክሩን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክሳዕ ምግላጽ ጎይታና ኢየሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ ኣብ ቅድሚ እቲ ንኹሉ ህያው ዝገብር ኣምላኽ፣ ኣብ ቅድሚ እቲ ኣብ ጶንጦስን ጲላጦስን ጽቡቕ ምእማን እተኣመነ ክርስቶስ የሱስ እእዝዘካ ኣለኹ። ማለት እንታይ ዓይነት ሰብ ከም ዝነበረ ጢሞቴዎስ ብዙሕ ርኢና ነርና። ግን ክርስትና ደሓን ይሃበና እንዳተባሃለ ዝንበር ናብራ ከም ዘይኮነ ዘረዳእና ዘሎ፣ ተጠንቂቕካ ክትነብር ከም ዘለካ፣ ከም ድላይካ፣ ኣነ ከም ድላይ ዝንበር ናብራ ኣይኮነን ክርስትና። ኣታ ናይ ኣምላኽ ሰብ ይብሎ ኣሎ። ኣታ ናይ ኣምላኽ ሰብ፣ ኣቲ ናይ ኣምላኽ ሰብ፣ ንስኻ ግና፣ ንስኺ ግና ካብዚ እንታይ ግበር? ህደም፣ ህደሚ። እሞ ሽዑ ድሕሪኡ እንታይ ገሉ? ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት፣ ሰዓብ፣ ሰዓቢ ዝብል ኣተሓሳስባ እዩ ዘለዎ። ስለዚ ጽቡቕ ገድሊ ወይ ከዓ እምነት ተጋደል፣ እምነት ተጋድሎ ከም ዘድልያ ይዛረበና ዘሎ እዚ ማለት እዩ። ደሓር ነቲ ጸዋዕካሉ ኣብ ቅድሚ ብዙሓት ምስክሩን ጽቡቕ ምእማን እተኣመንካላ ህይወት ዘለኣለም ተግበራ ሓዛ። ስለዚ ዘይምሓዙን ክህሉ ይኽእሉ እዩ ማለት እዩ ኣብቲ ኣብ ጉዕዞ። ስለዚ ተጠንቂቕና ክንከይድ ከም ዘለና እዩ ዘረዳእና ዘሎ ጳውሎስ ማለት እዩ። ንጢሞቴዎስ ከዓ ከምኡ እዩ። ብርግጽ ጢሞቴዎስ እንታይ ዓይነት ሰብ ከም ዝኾነ ርኢና ኣለና፣ ደጋጊምና ርኢና ኣለና። ይኹን እምበሪ ኣብዚ ጳውሎስ እንታይ ገብሮ ኣሎ? የጠንቅቖ ኣሎ። ክሳዕ ምግላጽ ጎይታ የሱስ ክርስቶስ፣ ንየሱስ ክርስቶስ ክሳዕ ትሪኦ። ኣሕዋተይ፣ ክንጎይ ንኽእል ኢና፣ ግናኸ ክሳዕ እታ መጨረሽታ ክንበጽሕ ኣገዳሲ ጉዳይ እዩ። ክንጎይ ንኽእል ኢና፣ ግና ክሳዕ መወዳእታ ክንበጽሕ ብዙሕ ምውራድ፣ ብዙሕ ምድያብ ዘለዎ ህይወት ክንሕልፍ ንኽእል ኢና። ግናኸ ኩሉ ግዜ ናብቲ ተሓንጸጸ ዕላማ፣ ናብቲ ዝተሰቕለ የሱስ ክርስቶስ፣ ናብቲ ቅዱስ ዕላማ ንዕኡ እንዳጠመትና፣ ዕላማና ክርስቶስ ኮይኑ፣ ዕላማና መስቀል ክርስቶስ ኮይኑ፣ ናብኡ እንዳጠመትና ክንከይድ እዩ እዚ ቃል እግዚኣብሔር ኣምላኽ ዘብለና፣ ዝመኽረና። ደሓር ኣብ ካልእ ኸዓ እንታይ ኢልዎ ኣሎ? ኣብ ካልኣይ ጢሞቴዎስ 2:15 እንታይ ኢልዎ? ንርእስኻ እቲ ቃል ሓቂ ብቕንዕና ዘማቕል ኮይኑ ዘይሕፍር ዘይብሉ ፍቱን ዓያይ ጌርካ ንኣምላኽ ክተርእዮ ጸዓር። ንመን ክተርእዮ እዩ ዘሎ? ንኣምላኽ ክትርእዮ ጸዓር። ስለዚ ንገዛእ ርእስኻ እንታይ ኢሉ ኣሎ? ብቑዕ ኮንካ ተረኸብ። ንገዛእ ርእስኻ እንታይ? ብቕንዕና ተመላለስ። ዘሕፍር ዘይብሉ። ኣገልጋሊ ኮንካ ደኣ ዘሕፍር ነገር ኣለካ ድዩ? ኣለካ እዩ። እንተ ደኣ ብጥንቃቐ ዘይትመላለስ ኮንካ፣ ብጥንቅላሰ ትኣቱ ዘይትወጽእ እንተ ደኣ ዘይኮንካ፣ እዎ ክህልወካ እዩ። ስለዚ ንስኻ ግና ዝብል ሓሳብ ኣይንረስዓ እዩ። ንስኻ ግና ንገዛእ ርእስኹም ስምኩም ኣእቲኹም ከምኡ በሉ። ገረመድን ግና፣ ህይወት ግና፣ ከምቲ ስቕ ኢሉ ዝኣቱን ዝወጽን ሰባት ኣይኮናን። ሕውስውስ ኢልና እንኸይድ ሰባት ኣይኮናን። መንገድና ንጹር፣ ኣካይዳና ኸዓ ጽፉፍ፣ ኣካይዳና ኸዓ ፍሉይ ኮይኑ ኢና ክንከይድ ዘለና። በካይዳና ሰባት ክፈልጡና ይግባእ። ናይ መን ምዃንና ከምቲ ደቀ መዛሙርቲ የሱስ ክርስቶስ ናይ መን ምዃኖም ተፈልጠ። ክርስቶስ ስለ ዝነበሩ ኣብ ኣንጾኪያ እንታይ ተባሂሎም? እዚኦም ሰዓብቲ ክርስቶስ ዝበሃሉ ዝነበሩ ወይ ከዓ ደቀ መዛሙርቲ ዝበሃል ስም ዝነበሮም ክርስትያን ዝበሃል ስም ሳጓ ዝወፀሎም። ዋይ? ንክርስቶስ ዝያዳ ኣጉሊሆም የርእዩ፣ ካብኦም ንላዕሊ ክርስቶስ ክረአ ይገብሩ ነይሮም ስለ ዝነበሩ እዩ። መንነትካ ኣብ ዓለም ክፍልጠካ ይኽእል። እዚ ኣካይዳኻ፣ እቲ ትኸዶ ዘለኻ መንገዲ ንሱ መን ምዃንካ ከርእየካ ይኽእል እዩ። ስለዚ እወ ንሰብ ኢልካ ክትገብር ትኽእል ኢኻ፣ ግና ንሱ ክሳራ እዩ። ጳውሎስ ግና እንታይ ብሎ ንጢሞቴዎስ? ንስኻ ግና እንታይ ኢሎ? ንኣምላኽ ከተርእዮ እንታይ ግበር? ጸዓር። ንኣምላኽ ብዛዕባ እቲ ኣገልግሎትካ፣ ብዛዕባ እቲ ትገብሮ ዘለኻ ንኣምላኽ ኣገልጊልና ብዙሕ ሞገስ ካብ ሰብ ንርከብ ንኽእል ኢና። ሄይ ኣሕዋት፣ ገረመድን ይትረፈኒ። ጎይታ ክርእየኒ ከሎ፣ እዎ እዚ ጌርካ ክብለኒ እሱ ይምነ። ካብ እታ ትቐርበኒ ሰበይቲ ይኹን ወላ ካልእ ዝቐርበኒ ሰብ ከመኻ ዝኣምሰለ ካብ ዝብለኒ፣ ጎይታ የሱስ ክርስቶስ እቲ ዝርኢ ጎይታ፣ እወ ንስኻ ኢሉ ክርእየኒ ይፈቱ፣ ይጽዕር፣ ይደሊ። ከምኡ ኸዓ ንስኻትኩም ኩላትና ከምኡ ንኸውን ኣለና። ከምኡ እንተ ኮይና ክርስትና ናይ ብሓቂ ዘሐጉስ ኮይኑ ክረአ ኣብ ቅድሚ ኣምላኽ ዝበሃግ ናብራ ክኸውን እዩ። ንሕና ጸጊሙ ዘሎ ኣብ ዘመን እዚ እንታይ እዩ? ንኣምላኽን ናይ ዓለምን ኣብ ክልቲኡ ንሓዋወስ ስለ ዘለና እዩ። እዚ ናይ ኣምላኽ ሰብ ግን ኣበሃል ኣሎ። እንታይ ኣሎ? ንስኻ ግና እንታይ ንኣምላኽ ከተርእዮ ጻዕር። ሰብ ክርእየልካ ኣይኮነን፣ እንተ ደኣ ኣምላኽ ክርእየልካ ዝብል ሓሳብ ኣሎ። ሰብ ንርእሱ ዘይብሉ ንኻልእ ከማቕል ኣይክእልን። ኣብ ጅቡ ወላ 1 ሳንቲም ዘይብሉ ሰብሲ ከጽግበካ እየ፣ ከብልዓካ እየ፣ ክህበካ እየ እንተበለካ ሲ it doesn't make sense። ወላ ሓንቲ ምንም ክሳይ ኣይገብርን። ሓሳብ ኣየምጽእን እዩ። ግን ዘለዎ ግና ከማቕል ይኽእል። ስለዚ ኣንታ ናይ እግዚኣብሔር ሰብ፣ ኣቲ ናይ እግዚኣብሔር ሰብ ብቓል ኣምላኽ ክትመልእ፣ ብቓል ኣምላኽ ክትመልእ፣ ቃል ኣምላኽ ክትጸግብ፣ ቃል ኣምላኽ ከም ቀለብካ ብሓቂ ከምቲ ንስጋኻ ምግቢ ትብህገሉ ከምኡ ኸዓ ንነፍስኻ ሰማያዊ ምግቢ ክትብህገላ ብሓቂ ሃረር ክትብል ይግባኣካ እዩ። ተስፋ እገብር ኣብዚ ዓመት እዚኣ ጻዕርና ነቲ ቃል ኣምላኽ ክንበልዖ፣ ነቲ ቃል ኣምላኽ ክንሰትዮ፣ ንሕና ምስ መልኣና ኸዓ ካባና ዝፈስስ ንኻልኦት ክህሉ፣ ምስ መልኣና ግድን እዩ ኸዓ ካባና እንታይ ክኸውን እዩ? ክፈስስ እዩ። ስለዚ እቲ ናይ እግዚኣብሔር ሰብ ግና እንታይ ክኾን ኣለዎ? ድልው ክኾን ኣለዎ። ኩሉ ግዜ ድልው ክኾን ኣለዎ። ንስኻ ግና ኣታ ናይ ኣምላኽ ሰብ፣ ንስኺ ግና ኣቲ ናይ ኣምላኽ ሰብ ኣገዳሲ እዩ። ብርግጽ እዚ ጢሞቴዎስ ብዛዕባ እቲ መሰረታዊ ናይ ክርስትና ፍልጠት፣ ዕምቆት ፍልጠት ከም ዘለዎ ጳውሎስ ሰሓት ኣይመስለኒ፣ ይፈልጥ እዩ። ግን እንታይ ይብሎ ኣሎ? ኖ፣ ገና ወስኽ፣ ወስኽ። ምክንያቱ ቃል እግዚኣብሔር ኣምላኽ እንታይ እዩ? ባሕሪ። ንሕና ሎሚ ብሓቂ እቲ ምስጢር ኣምላኽ ተገሊጹልና፣ እግዚኣብሔር ኣምላኽ ረዲኡና፣ ኣብ ዘመን እዚ እቲ ምስጢር ኣምላኽ ተገሊጹልና ኣሎ። ግን እዞም ሰባት እዚኣቶም ዝነበሮም ናይ ብሉይ ኪዳን መጽሓፍ እዩ። እቲ ናይ ብሉይ ኪዳን መጽሓፍ ከዓ ብዛዕባ ምምጻእ ክርስቶስ ደኣ ይዛረብ ነይሩ እምበር ክርስቶስ መን ምዃኑ ኣይኮነን። እዚ ሕጂ ንሕና እንነብሮ ዘለና ግና ክርስቶስ መን ምዃኑ ብግልጺ ተነጊሩና እዩ። ንሳቶም ንኽርእይዎ ዝብህግዎ ዝነበሩ ንሕና ግና ዛንታ ኮይኑልና ኣሎ። ላባረኽ ካልኦት ኣብ ዘርእዎ፣ ካልኦት ኣብ ዝደኸምዎ ንሳትኩም እንታይ ትገብሩ ኣለኹም? ትዓጽዱ ኣለኹም ኢሉ ኢየሱስ ክርስቶስ። ስለዚ እምበኣር እንታይ ዝብሎ ዘሎ ንጢሞቴዎስ? ንስኻ ግና ይብሎ ኣሎ፣ ፍሉይ ክትኮን ኣለካ። እቲ ናይ ብሉይ፣ መን እዩ ጢሞቴዎስ ንዝብል እስኪ ንርአ እስኪ። ግዜና ብጣዕሚ ሓፂር እዩ። መን እዩ ግሪክ፣ መን እዩ ጢሞቴዎስ ዝብል ተራሪእና፣ ኣቡ ግሪካዊ እዩ፣ ኣዲኡ ከዓ ኣይሁዳዊት እያ። ግብረ ሃዋርያት 16:1 እንተራሪእናዮ፣ ኣተዓባብያ ጢሞቴዎስ ከመይ ይመስል እንተራሪእናዮ ግን ካብ ንእስነቱ ቃል ኣምላኽ ተመገበ ወዲ እዩ። ካብ ህፃኑ ከሎ ካልኣይ ጢሞቴዎስ 1 ካብ 3 ክሳብ 5 እንተ ኣንቢብኩሞ ካብ ንእስነቱ ቃል ኣምላኽ ተመገበ እዩ። ተስፋ ገብር ኣብዚ ዓመት እዚ ኣቱም ወለዲ ንደቅኹም መሰረት ዘለዎ ዘለኣለማዊ ነገር ኣብ ውሽጦም ክተቕምጥዎም። ካብ 0 ክሳብ 5 ዓመት ኣገዳሲ ዝኾነ ግዜ ኣለኩም። ብድሕሪኡ ዘለኻ እንዳተቓለስኩም ዝከኣለኩም ክትገብሩ ትኽእሉ ኢኹም። ድሕሪ 12 ዓመት ግና ዘለኩም ዕድል ብጣዕሚ ጸቢብ እዩ። ምክንያቱ ናይ ገዛእ ርእሶም ኣተሓሳስባ ገይሮም። ጢሞቴዎስ መዓስ ጎይታ የሱስ ክርስቶስ ከም ተቐበለ ኣይፈልጥን። እቲ ናይ ብሉይ ኪዳን ግና ፍልጠት ነይርዎ። ምክንያቱ ኣይሁዳዊ ስለ ኣዲኡ፣ ካብ ኣዲኡ፣ ካብ ዓባይ እውን እተምሃሮ ናይ ብሉይ ኪዳን ስርዓትን ሕግን ተማሂሩ ኣሎ። ግን እቲ ልደት ግና መዓስ ከም ዝረኸበ ኣይንፈልጥን። ኣነ ከም ዝመስለኒ ጳውሎስ ካብ ኢቆንዩም፣ ማለት ሃዲሞም ንልስጥራ፣ ንኢቆንዩም፣ ንመንሽሙ፣ ናብ ልስጥራ ምስ ከዱ ኣብኡ ይመስለኒ፣ ኣብቲ ቀዳማይ ዙረት ናይ ጳውሎስ፣ ወይ ከዓ ቀዳማይ ሚስዮን፣ ጉዕዞ ናይ ጳውሎስ ዝደሓነ መስለኒ። ምዕራፍ 14 እንተ ኣንቢብናዮ ጽቡቅ ክርዳእና ክእል እዩ። እቲ ዝወስዶ ዘሎ ኣብ ግብረ ሃዋርያት ምዕራፍ 16 ኣብቲ ካልኣይ ግዜኡ፣ ኣብቲ ካልኣይ ዙረት እዩ፣ ወይ ከዓ ካልኣይ ሚስዮናዊ ስራሕ እዩ። ኣብቲ ቀዳማይ ሚስዮናዊ ግና፣ ኣገልግሎቱ ግና፣ ጢሞቴዎስ ከም ዝደሓነ፣ ስድራ ቤቶም ከም ዝደሓኑ ይርዳእና። ኣነ ነዚ ጳውሎስ ኣብ ምዕራፍ 16 ወሲዱ ከግዝሮ ከሎ ንርኢ ኢና። ንምንታይ? ነቶም ኣይሁድ ደስ ከብሎም ማለት እዩ። ርግጠኛ ነቲ ቃል ኣጸቢቑ ዝተረድኦ ወዲ እዩ። እግዚኣብሔር ኣምላኽ ይባረክ። I don't know፣ ኣነ እውን ፌል ኮይነ፣ ፌል ገይረ ከይኸውን ብጣዕሚ ይፈርሕ። ኣሕዋተይ፣ ከይትጠዓሱ ድሓር። ከይትጠዓሱ። ኣቱም ወለዲ ከይትጠዓሱ፣ ሓደራኹም። ያ። ወለዲ እዮም ማለት እቲ ኣዴታት እየን፣ ኣባይን ኣዲኡን። ኣቦኡ ይኮነን፣ ብርግጽ ኣቦኡ ኣብዚ ኣይትርእዮን እንታይ ከም ዝኾነ። ሞይቱ ድዩ ይሃሉ ኣይፈልጥን። ግን ምስ ዓባዩን ኣዲኡን ግና ዘድሊ ትምህርቲ ከም ዝረኸበ ንርኢ። ስለዚ ወለዲ ንደቅኹም ሓደራ ይብል። እቲ ናይ ብሉይ ኪዳን መፅሓፍቲ ብዙሕ ዛረበ፣ ከምቲ ንሕና ዘለና ኣይኮነን። ናብ ሰለስተ እዮም ዝመቕልዎ ንሳቶም። መፅሓፍቲ ሕጊ ይብሉ፣ ዘፍጥረት፣ ዘፀኣት፣ ዘሌዋውያን፣ ዘኍልቍ፣ ዘዳግም። እዚ መፅሓፍቲ ሕጊ ዝበሃል እዩ። እቶም መፅሓፍቲ ናይ ኣቦታት ወይ ከዓ ንኻ መፅሓፍቲ ሕጊ ተባሂሉ ይፅዋዕ። ብድሕሪ ዘሎ ነቢያት እዩ። ንሕና ነቢያት እያሱ፣ መሳፍንቲ፣ ሳሙኤል፣ ነገስት፣ ነገስት ባዕሉ ቀዳማይን ካልኣይን ዝብል ኣለና። ንሕና ንሳቶም ሓንቲ እያ ነገስት ጥራሕ ዝብል ዘለዎም። ኢሳይያስ፣ ኤርምያስ፣ ሕዝቅኤል፣ ድሓትን 12 ንኣሽቱ ነቢያት ከዓ ብሓንሳብ እዮም። እዚኦም ኩሎም ነቢያት ይበሃሉ። ፅሑፋት ዝብል ከዓ ኣሎ። መዝሙር ባዕሉ፣ ምሳሌ፣ ኢዮብ፣ መኃልየ መኃልይ፣ ሩት፣ ደጓ ኤርምያስ፣ መክብብ፣ ኣስቴር፣ ዳንኤል፣ እዝራ፣ ነህምያ፣ ዜና መዋዕል፣ እዚኣቶም ከዓ እቶም ፅሑፋት ዝበሃሉ እዮም። ክቱቢም እዮም ዝብሎ፣ እዚኣቶም እዮም። ካብ ንእስነቱ ጀሚሩ ኣብ ኣእምርኡ ዝተቐርፀ መንገዲ ኣምላኽ መንፀፍ ናይ ጳውሎስ ንዝምህሮ ትምህርቲ ንምድሓን ንምርድኡ ቀሊል ከም ዝገበረሉ ግልፂ እዩ። እዚ ከይንስሕቶ። ኣነ ግና እፈርሕ ኣለኹ። መደምደምታ ክዛረቦ ዝደሊ፣ ንቃል ኣምላኽ ዘሎና ክብሪ ክንደይ ምንታይ እዩ ዝብል ሕቶ ኣለኒ። ነቲ ቃል ኣምላኽ ክንዲ ዘኽበርናዮ ኣምላኽ ብኣና ከብር፣ ንሕና እውን ህይወት ንዓፅደሉ፣ ንባረኸሉ። ካብ ቃል ኣምላኽ እተፈላለና መዓልቲ፣ ቃል ኣምላኽ ምምጋብ ኣብ ዘቋረጥናሉ መዓልቲ ሮማይ የለናን። ብናይ ሰባት ክስታይ ክንነብር ኣይንኽእል ኢና። ብናይ ስብከት ካልኦት ሰባት ክንነብር ኣይንኽእል ኢና። ንሱ ምናልባት ይሕግዘና፣ ሞቲቬት ይገብረና፣ የተባብዓና። ግናኸ ኣነ ንስኹም ባዕልና መፅሓፍ ቅዱስ ክንገብሮ ክንክወቶ ግባኣና እዩ። ምናልባት ናይ ገዛ ርእስና መፅሓፍ ቅዱስ ንፅሕፍ ከይንህሉ ይፈርሕ። ብሓቂ ነዊሕ ምፀናሕካ ቤት እግዚኣብሔር ኣምላኽ፣ ብፍላይ ነቶም ነዊሕ ዝፀናሕኩም ሓደራ እብል ኣለኹ። ናይ ገዛ ርእስና መፅሓፍ ቅዱስ ንፅሕፍ ከይንህሉ ንጠንቀቕ። ንኩሉ ከም ዝጥዕመና ንገብሮ ከይንህሉ፣ ነቲ ቃል ከም ቃል ከምቲ ዘለዎ ክንወስዶ ሓደራ ይብል። እዚ ረኪብና ዘለና ጣዕሚ ወይ ሕንቃቐ ናብራ ሒዙ ሓንኦን ሒዙና ክህሉ ብጣዕሚ ይፈርሕ። ኣሕዋተይ፣ ብዙሓት ህይወቶም ሰዊኦም ኢሎም ነዚ ቃል እዚ። ኣብዚ ንሕና ጥዒሙና ኣሎ፣ ሓንቂቕና ኣለና። ይኹን እምበሪ በቲ መጠን ተዋሃበና ዕድል ናይ ብሓቂ ኣብ ቅድሚ እግዚኣብሔር ኣምላኽ እሙናት ኮይና ክንርከብ ይላበወኩም። ክንዲ ምንታይ ግዜ ነጥፍእ? ነዚ መግቢ ህይወትና ከመይ ንምገቦ? እዚ እውን ከዘኻኽር ደሊ። እቲ ኣይትምሰሎም፣ ምስኡ እንተፈለዩን ዝብል ሕቶ ይከብደና ከህሉ፣ ንካልኦት እንዳመሰልና ህይወትና ጠፍእ ከይትህሉ ሓደራ። ጳውሎስ ግና ይልበመና ኣሎ፣ ንስኻ ግና እንዳበለ ይነግረና ኣሎ። ንስኺ ግና ይብለና ኣሎ። ስለዚ እዚ ክነስተውዕለሉ፣ ንሕና ናይ መን ምዃንና፣ መን ምዃንካ ዘይምፍላጥ እዩ እቲ ሓደገኛ ዝኾነ ኣብ ህይወት ሰብ። ኣይደንቲቲ ናትካ ክሳዕ ዘይፈለጥካ ብጣዕሚ ሓደገኛ እዩ። ቅድሚ ሕጂ ተዛሪበ ኣለኹ፣ ጓልና ሳራ ዝበለቶ እዩ። ኣነ ሰብ ኣይኮንኩን ኢላትኒ ሓደ መዓልቲ። ሰብ ምዃና ክረድኣ ነይሩኒ። ሰብ ጥራሕ ዘይኮነት ከዓ ክብርቲ ምዃና ክረድኣ ነይሩኒ። ክብርቲ ጥራሕ ዘይኮነ ከዓ እግዚኣብሔር ንዓ ዝመስል ካልእ ሰብ ከም ዘይፈጠረ፣ ንሳ ግና ናይ እግዚኣብሔር ኣርት ወርክ ወይ ከዓ ናይ እግዚኣብሔር ፍሉይ ስራሕ ከም ዝኾነት ክረድኣ ነይሩኒ። እዚ ምስ ተረድኣ ኣይፀገማን፣ ኩሉ ነገር ቀሪቡላ። ክብሪ እግዚኣብሔር ኣባኻ ዘቐመጦ ክብሪ፣ እግዚኣብሔር ንዓኻ ክፅዋዓካ ከሎ፣ እግዚኣብሔር ንዓኻ ክኽብረካ ከሎ፣ ከመይ ገይሩ ከም ዘኽብረካ እንተ ደኣ ትዝንግዕ ኣለኻ፣ ትስሕት ኣለኻ ኮንካ፣ ናይ ብሓቂ ክርስትና ጨውጨው ክጥዕመካ እዩ። እንተዘይኮነ ግና ክርስትና ህይወት ህይወት እንዳጠዓመካ ትከይድ ኢኻ። ክኢላታት ሰባት ኣለዉ፣ ንርእሶም ዝስሓቱ፣ ንካልኦት ግና ዘስሕቱ፣ ከምኡ ኢሉና ኣሎ ቃል ኣምላኽ። ስለዚ ንጠንቀቕ፣ ኣጀንዳኦም ካልእ እዩ። ኣምላኽ ይባርኩም። ግዜ ኣብዚ ውድእ ግዜ ንዓኻ ክህበካ ኣለኹ፣ ዘለኣለም ሓው። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ዓመት ደስታ፣ ዓመት እልልታ። ተባሂሉ ከሎ ግን ከም ተዓቢ ንብሎ ማለት እዩ። ከም ወላ እዚ ናይ ውሽጢ ኢኻ ተኸላኺልካ፣ ኣብ ውሽጢ ገዛኻ ዝኾነ ኢኻ ተኸላኺልካ እሞ፣ ምስ ወፀ ግን ክትገብሮ ነገር ኣሎ። ካብ ገዛኻ ምስ ወፀ ኸ ምስ ኣዕሩኽቲ ድዩ ወላ ቤት ትምህርቲ ድዩ እንታይ ክትገብር ትኽእል? ሕጂ ኣብዚ ልዕሊ እዚ ሲ ካልእ ትምህርቲ ከም ዘሎ ንኣምን ኢና። ንኣብነት ብዛዕባ ኣፍልጦ ከም ዘድልዮ፣ ብዛዕባ ፖርኖግራፊ ሕጂ ንኣብነት፣ ቀደም ኣብ ክስታይ መጋዚን፣ ኣብ መፅሄታት ግን ነይሩ። ሕጂ ግን፣ it's one click away ማለት እዩ። ኣነ ብወገነይ ሓንቲ ነገር ዝኣምና ነገር ኣላ። እግዚኣብሔር ዘይበሎ ዝኸውን፣ እግዚኣብሔር ዝበሎ ከዓ ከይኮነ ዝተርፍ ነገር የልቦን። እዚ ነገር እዚ ከዓ እንተ ንሱ ገይርዎ፣ እንተ ካልእ ሰብ ገይርዎ፣ እሱ ይኹን እንተዘይገድፎ ሰብ ሓይሊ የብሉን። ስለዚ ንሕና ምናልባሽ ከም ክርስትያናት መጠን እቲ ኣመጻጽኡን ከመይ ኢሉ ከም ዝመጽእን ብዘየገድስ፣ እቲ ወሪዱ ዘሎ ሽግር ከመይ ጌርና ናብ ኣምላኽ ክንቀርበሉ ከም እንኽእል፣ እምነትና ክንድልድለሉ፣ እቲ ምስ ኣምላኽ ዘለና ዝምድና ድማ ዝድልድለሉ ክኸውን፣ ንጥቕምና ንኸነውዕሎ ካብኡ ክንመሃር፣ ንዓና፣ ጽቡቕ እዩ። ስለዚ፣ ካብቲ ሓደ ነገር ናይ እግዚኣብሔር ነገር እንታይ እዩ? እዚኣ ባዕልኻ ደኣ ኣተኻያ መጻብቦ፣ ባዕልኻ እንዲኻ ኣቲኻያ፣ ሕጂ ኸኣ ባዕልኻ ውጻያ ዝብል ኣምላኽ ስለ ዘይኮነ፣ እንታይ ደኣ፣ ወል፣ ኣነ እኮ ነጊረካ ነይረ ኢሉ ንዓበል ኢሉ ኢዱ ዘርጊሑ ዝውጽእ ኣምላኽ ስለ ዘለና፣ ኣዝየ ሕጎስ፣ ስሙ ዝተባረኸ ይኹን። ስለዚ እቲ ምሕረተኛ ኣምላኽ ነቲ ብልቡ ኣሚኑ ዝውከሎ ካብቲ ባዕልኻ ዝኣተኻዮ ተኼላ ባዕልኻ ውጻእ ዘይኮነ፣ ዘይብል ኢዱ ደኣ ዘርጊሑ ዘድሕን ኣምላኽ። ጸላእቱ ከለና ነቲ ሓደ ወዱ ሰዲዱ ኣብ ቦታ ናትና ብሞት ይሰዋእ ዝገደፎ ኣምላኽ ስለ ዝኾነ፣ ክብርን ምስጋናን ንዕኡ ይኹን። Go ahead. ናይ ኣቦ ተራ ከም ርእሲ ናይታ ገዛ መጠን፣ እቲ ናይ እታ ገዛ መንፈሳዊ ድሕንነት ክከታተሎ ዝግባእ ኮይኑ ይስማዓኒ። ግድን ንሱ ጥራይ ክኸውን የብሉን። እቲ ኣቦ እንተዘየለ፣ እታ ኣደ እውን ሓላፍነት ኣለዋ። ተራ ናይ ኣቦ ከም ወላዲ ማለት ኣብቲ መንፈሳዊ ዕቤት ብግቡእ ነርቸር ክንገብሮም ወይ ድማ ክንሕብሕቦም ሲ እግዚኣብሔር ሓላፍነት ሂቡና እዩ ከም ወለዲ ማለት እዩ። እንታይ ኢሉ ኣብ ዘዳግም 6 ምዕራፍ እንታይ ኢሉ ሲ፣ ወእስራኤል ስማዕ ኢልዎም፣ እግዚኣብሔር ኣምላኽ ኣምላኽና ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኩሉ ሓይልኻን ብኩሉ ነፍስኻን ብኩሉ ልብኻን ፍተዎ ኢሉ። እዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ ይኹን ኢሉ። ድሕሪ እንታይ ኢሉ? ንደቅኻ ምሃሮም፣ ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእኻን ብኡ ተዛረብ። እቲ ታራ ናይ ቆልዑት ሲ ኣብ ክልቲኦም ኣብ ኣደን ኣቦን፣ እቲ ኣቦ ከም ርእሲ ገዛ እቲ ዝቐንዲ ሮል ይሃልዎ እምበር ኣደስ ኣብ ቦታኣ ኮይና ከዓኒ ክትድግፍ ሓላፍነት ኣለዋ። ስፔሻሊ ኣብቲ ኤርሊ ኤጅ ናይቶም ቆልዑት ኣብቲ መጀመርታ ዘለዎ ዕድመታት ኣደ እቲ ዝዓበየ ተራ ትፃወት። ሙሴ ንኣብነት ንኽእል ኢና ኣዲኡ ከተዕብዮ ከላ ዋላ ከም ኣደ ዘይኮነሲ ንምዕባይ ዕድል ምስ ረኸበት ከተዕብዮ ከላ ዝነበረ። ሕጂ ኣብቲ ኤርሊ ኤጅ ኣደ ሞር ሓላፍነት ኣለዋ። ካልእ ድማ ናይ ደቅና ኣተዓባብያ ወይ ከዓ እቲ ዴቨሎፕመንት፣ ኢሞሽናል ዴቨሎፕመንት ክንሪኦም ከለና ድማ መን ኣበይ ሞር ተራ ይፃወት ክንርኢ ንኽእል ኢና። ንኣብነት ኣብቲ ኤርሊ ኤጅ ኣዴታት ብዙሕ ተራ ንፃወት ኢና። ኣብዚ እቲ ናይ ወርክፎርስ ኮሚሽን እቲ ሂብና ኣለና። እሱ ብኡ ጌርኩም ኣቲኹም ኣፕላይ ግበሩ። ኣፕላይ ምግባር ክጠቅም ጥራይ ዝኽእል። ኣገይን ሰሙን ተፀበ ዝብል ነበረ ወይቭድ ኮይኑ፣ you don't have to wait. As soon as employee ስራሕና ምስ ጠፍአ ከነመልክት ይግባኣና። እቲ ስራሕ ክድለ ዝብል ሪኳየርመንት ዝነበረ እሱ ወይቭድ ኮይኑ እዩ በቲ ኣዋጅ መሰረት። ስለዚ እሱ እውን ኣይምልከት እዩ። ስለዚ ኢንካሬጅ እዩ እቶም ሰልፍ ኢምፕሎይድ ዝኾንኩም፣ ብሕልፊ ታክሲ፣ ኡበር፣ ሊፍት ከምታት ድራይቭ ትገብሩ፣ ከም ኣሕዋት ናትኩም ድኳን ዘለኩም ኣሕዋት ኩልኩም ኮንሲደር ግበርዎ ክትቆፅሩ። ምክንያቱ እዚ መዓት እዚ ፅባሕ ክውዳእ ክእል፣ 3 4 ወርሒ ክውዳእ ክእል። ሕጂ ግን ንሕሰቦ፣ እቲ ናተይ ኣረኣእያ እንታይ እዩ? ንኣብነት ሕጂ ፅባሕ ሰይ ዝመፅእ ዘሎ ሰሙን ክኽፈት እዩ ተባሂሉ፣ ምፅእ ኢሉ ሰብ ዝል ኢሉ ቤት ብልዒ፣ ዝል ኢሉ ብሆቴል፣ ዝል ኢሉ ብታክሲ ከይስቀል ይኽእል እዩ። ግዜ ክወስድ እዩ። ኩሉ ነገር ናብ ኖርማል ክምለስ it's going to take time። ስለዚ ጁላይ ዲኹ ክመሓየሽ፣ ጁን ዲኹ ክመሓየሽ ዝፈልጥ የለን ብጀካ ሓደ ኣምላኽ። ብርግፅ ንፈልጦ ግን ቀስ ኢሉ እዩ ዝኸይድ ነገራት። ምክንያቱ እዚ ውሕጅ ገለ ኣይኮነን። ንቕፅ ምስ በለ ምስ ሓለፈ ክፈቱ በሉ ሕጂ ዝበሃል። እዚ ቫይረስ እዩ። እዚ ቫይረስ እዚ ብጣዕሚ ጨካን ቀታሊ ዝኾነ ቀዛፊ ዝኾነ ሕማም እዩ። ንንእሽተይ ንዓብይ ምሕረት ዘይብሉ፣ ብሕልፊ ናይ ጥዕና ጉድለት ዘለዎም ምሕረት ዘይብሉ። ኣብዚ ሕጂ እዋን ካብ ማንም ግዜ ንላዕሊ ኣታዊታትናን ወፃኢታትና ንጥንቀቐሉ ግዜ እዩ። ስለዚ ከመይ ወፃኢታትካ ትቕንሰሉ መገዲ ምንዳይ ከድልየና እዩ ማለት እዩ ካብ ማንም ግዜ ንላዕሊ፣ ምክንያቱ ኣንሰርቲኒቲ ኣሎ። ሶ እንታይ በሃላይ ኣነሲ እቲ ዋላ ንኣብነት ንበሎ ዝሓለፈ 3 ወርሒ ናትካ ቢልስ ረኣዮ፣ ኣበየናይ ሴቭ ክትገብር ከም ትኽእል ምርኣይ ከድሊ እዩ ማለት እዩ። ዘየድሊ ሳብስክሪፕሽን ገለገለ እንድሕር ኣሎ ኮይኑ ቸክ ምግባር ማለት እዩ። ክቁረፅ ዘለዎ እንድሕር ኮይኑ ትቆርፆ ማለት እዩ። ከም ኣብነት ናይ ኢንተርኔት ኩልና ንጥቀም ኢና ኣይኮነን? እንታይ እዮም ዝገብሩ? ኤቭሪ ይር እቲ ናህና ናይ ኢንተርኔት ቢል እንዳወሰኸ እዩ ዝኸይድ። ሶ ኔጎሽየት ትገብረሉ መገዲ ከተናዲ ኣለካ። ከምኡ ናይ ኤሌክትሪክ ቢል ኣለና፣ ካልእ ካልእ ዝተፈላለየ ቢልስ ኣለና እና ነዚታት ቸክ ምግባር። መፅሓፍ ቅዱስ እንታይ የብለና? እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ክርስቶስ የሱስ ገይሩ ንልብኻትኩምን ንሓሳባትኩምን ክሕልዎ እዩ ይብለና። ሕጂ ሓደ ካብቲ ኣእምሮናን ሓሳባትናን ዝሕለወሉ መገዲ እንታይ እዩ እንተ ኢልና፣ እቲ ምስ ኣምላኽና ዘሎ ርክብና እዩ። ቀዳማይ ምኽንያትና ናይ ስድራ ቤት ኣምልኾ እቲ ትእዛዝ እግዚኣብሔር እዩ። ኣምላኽ መስገን ቃል ኣምላኽና ከምኡ ስለ ዝብለና፣ በቲ ቃል ኣምላኽና መሰረት ድማ ንእግዚኣብሔር ምምላኽን ቃል ኣምላኽ ምንባብን ናይ ዕለታዊ ናብራናን ስራሕናን ክኸውን ይግባእ እዩ። እንድሕር ኣምልኾ ኣድላይ ኮይኑ ንሓንቲ ቤተሰብሲ ዝሕግዙና ነገራት ደኣ እንታይ ኣለዉ? እቲ ሓደ ንሓንቲ ቤተሰብ መፅሓፍ ቅዱስ ክትጥቀም እቲ ቀንዲ ዘድልያ ነገር እንታይ እዩ? ከምቲ ንቤት ኣምላኽ ተዳሊና ንመፅእ፣ እቲ መጀመርታ ዘድልየና ነገር ንእግዚኣብሔር ዘኽብር መንፈስን ልብን እዩ። ቀፂሉ ደምሎ ሜላታት ወይ ድማ መገድታት ከ እታ ሓንቲ ዝኾነት ወይ ድማ እቲ ናይ ቦታ ኢሉ ዘሊ ገሊፅዋ ኣሎ። እቲ ቀንዲ ነገር ቦታ ኣበይ እዩ ክኸውን? ኣብ ቤትና ከማነይ ኮይንና እንድሕር ውሱን ዝኾነ ቦታ ሃልዩና ሲ ይድግፈና እዩ። ደቅና እውን ኣብቲ ዝበፅሑሉ ዕድመ እንድሕር ኮይኖም፣ ንኣብነት ጥቕስታት ከንብቡ ዝኽእሉ ደቂ ተለሙናስ ኣብቲ ምንባብ መፅሓፍ ቅዱስ ወይ ድማ ኣብቲ ናይ ኣምልኾ ግዜና ከነሳትፎም ኣድላይነት ኣለዎ። ጥቕስታት ኣብ ምንባብ ተዳልዮም መታን ክመፁ፣ ኩሎም መፅሓፍ ቅዱስ ሒዞም ጥቕስታት ኣንብቡ ክበሃሉ ከለዉ ድማኒ ከንብቡ ክኽእሉ። እዚ ሕጂ ምፅዎ ዘሎ ኩነታት ናይ ኮቪድ-19 ይኹን ኮሮና ቫይረስ ግን ፍሉይ ዝኾነ ብድሆታት ፈጢርልና ኣሎ። ምክንያቱ ዝለመድናዮ መስርዕ ናይ ህይወት ዳርጋ ተወናጃቢሩ ሲ ካሊእ ዓይነት መልክዕ ሒዙ ይመፂና። ምክንያቱ ሃንደበትነት ከዓ ስለ ዘለዎ እውን፣ ስለዚ እቲ ስሩዕ ኣካይዳና ዝነበረ ቅድሚ ሕጂ ተቐይሩ ኣሎ። ስለዚ ንሱ ዝፈጥሮ ሓጎፅጎፅ ከዓ ኩሉ ግድን እዩ፣ ባህርያዊ እዩ ማለት እዩ። ስለዚ ብፍላይ ከዓኒ ኣብ ቆልዑትና ዝፈጥሮ ዘሎ ነውፅታት ብኸመይ ኢና ክንኣልዮ ዘለና? ምክንያቱ ሓደ ቆልዓ ክዓቢ እንተኮይኑ፣ ፋንክሽን ክገብር ድሕን ኮይኑ ስትራክቸር የድልዮ። መጀመርታ ንእግዚኣብሔር ነመስግኖ፣ ከምዚ ኢሉ ግዜ ዝሃበና ብምሕረቱን ብፍቕሩን እዩ ከምዚ ኢሉ ከራኽበና ዝኸኣለ ማለት እዩ። ስለዚ በዚ ናዚና ክንሕጎስ ግባእ እዩ። ካብኡ ብዛዕባ እቲ መደብ ዘሎ ክሓስብ ከለኹ ሲ ኣንተ ዝመፀኒ ቃል እንታይ ነይሩ? ኣብቲ ኩልኩም ትፅዕሩን ፀር ዝኸበደኩምን ናባይ ንዑ፣ ኣነ ኸ ከዕርፈኩም እየ። ኣነ ለዋሄ ልበይ እውን ትሑት እዩ እሞ ኣርዕቶይ ፅሩ፣ ካባይ ተምሃሩ፣ ነፍስኹም ከዓ ዕረፍቲ ክትረኽቡ ኢኹም። ከመይ ኣርዕቶይ ልዙብ ጾረይ ከዓ ፈኩሽ እዩ ኢልና ማለት እዩ። ሕጂ እንታይ እዩ? ልክዕ እዩ። በዚ ዝኾነ ምቅየራት ክትገብር ከለኻ ዲስኮምፎርት ስማዓካ እዩ። ግን እቲ ዓብዪ ዕድል ንሕና እንታይ እዩ? ክርስቶስ ምህላው እዩ። በቃ መንፈሱ ገይሩ እግዚኣብሔር ሲ ኣብ ውሽጥና ምሳና ነብር ኣሎ ማለት እዩ። ስለዚ በዚ ክንሕጎስ ግባና እዩ። በዚ ክንፀናናዕ ግባና እዩ። ፍቑራትን ክቡራትን ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም ኣለኹም? ብኸምዚ ዓይነት ኩነታት ክንራኸብ ድማ እግዚኣብሔር ስለ ዝፈቐደ ሎሚ ኣዝና ነመስግኖ። ናብ ቃል ኣምላኽ ቅድሚ ምኻድና ኣብ ኩሉ ቤተ ክርስቲያናትና ልሙድ እዩ ኣምልኾ ግዜ ክንገብር። እዚ ግን ግዜ መመሊ ኣይኮነን፣ ወይ ናይ ስብከት ግዜ ስጋዕ ትበጽሕ ኣይኮነን። እቲ መዛሙር እዩ እቲ ልባትና ዝትንክፎ፣ ንልብና ዝሓርሶ፣ እቲ ቃል ኣምላኽ ምእንቲ ክዝራእ ከሎ ክበቁል። ሎሚ ኣበይ ኩነታት ከም ዘለኹም፣ ኣብ ከመይ ኩነታት ከም ተቐሚጥኩም ዘለኹም ሕጂ ኣይንፈልጥን። ትሓልፍዎ ዘለኹም ነገር እውን ኣይንፈልጥን። እንተኾነ ግና ሓቢርና ከነምልኽ ንእግዚኣብሔር ኣምላኽ እሞ ልብኹም ከፊትኩም እግዚኣብሔር ኣምላኽ ተንክፈኒ እናበልኩም ምሳና ሓቢርኩም ከተምልኹ ንልምነኩም። ዓቢ፣ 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 ዓቢ ኻ እግዚኣብሔር። ምታትካ ብዙሕ እዩ በእምሮ ዘይምርመር። ንኹሉ ብጥበብ ዘስተንክር ገበርካዮ። ኣብ ምድሪ ዘሎ እኳ ንኽንርድኦ ጋር። የሱስ ይሓልየለይ እሞ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓልየለይ እሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። መን እዩ ዝኸሰኒ? ኧረ መን እዩ? መን እዩ ዝኸሰኒ? ኧረ መን እዩ? መን እዩ ዝኸሰኒ? ኧረ መን እዩ? መን እዩ ዝኸሰኒ? እታዋይ እዩ ደም የሱስ እዩ እቲ ዘጽድቐኒ፣ ደም የሱስ እዩ ሓራ ዘውፅኣኒ። እምበኣር እዚ ሄኖክ እዚ ብህይወት ከሎ ነፍሲ ወከፍና ምስ ኣምላክ ክመላለስ ከሎ ብእምነት ምስ ኣምላክ ተመላለስ። ብእምነት ምስ ኣምላክ ክመላለስ ከሎ ድማ ኣብ ዘመኑ ኣብ ህይወቱ ንኣምላኽ ኣስሚርዎ ከም ዝነበረ፣ ንኣምላኽ ስለ ዘስመረ ድማ ኣብ መወዳእታ ድማ ሞት ከይረኣየ፣ ዝገርም ነገር፣ ሞት ከይረኣየ ድማ ብእምነት ግዒዙ ንሰማይ ከም ዝኸደ፣ ምስ እግዚኣብሔር ከም ዝተኣከበ እዩ ቃል ኣምላኽ ዝነግረና። ቅዱሳን፣ ካብ ሄኖክ እዚ ነቢ ኢልዎ ገሊፅዎ ዘሎ ሄኖክ ካብኡ ንመሃሮ መንፈሳውነት ሓደ መልእኽቲ እዩ። ብህይወት ከሎ ንኣምላኽ ኣስሚርዎ ነይሩ። ሎሚ ዝኾነ ሰብ ንእግዚኣብሔር ኣብ ህይወቱ፣ ብኣገልግሎቱ፣ ብናብርኡ ንኣምላኽ ከስምር እንተኾይኑ ልዕሊ ግብሩ እግዚኣብሔር ዝደልዮ እምነት እዩ። ክብሪ ንኣምላኽ። ምኽንያቱ እግዚኣብሔር ኣብ ህይወትና ዝዓበየ ነገር ዝደልዮ ስፍራ እምነት እዩ። ክብሪ ንኣምላኽ። ስለዚ ጸሓፊ ዕብራውያን ንኹሎም ናይቶም ናይ እምነት ኣቦታት ኣብ ቅድሚ እግዚኣብሔር ዝዓበየ ምስክርነቶም፣ እቲ ዝዓበየ ሪከርድ ዝረክብዎም ብእምነቶም እዩ። ብኣኻ እዩ ነቶም ኩሎም ዓበይቲ እተመስከረሎም። ሄኖክ ንእግዚኣብሔር ከስምሮ ዝኸኣለ ብእምነት ብምንባር እዩ። ክብሪ ንኣምላኹ። ብእምነት ብምንባር እዩ። ዘሎ ኣቕለቡ እዩ። ማለትሲ ቀሊል ነገር ኣይኮነን። ቃል እግዚኣብሔር ጽን ኢሉ ንዝሰምዐሲ ንምድሓኑ፣ ሓደ መዓልቲ ንምድሓኑ ምኾኑ። እዞም ኩሎም ንቃል ኣምላኽ እናተጻረሩ እዮም እምበር፣ ቃል ኣምላኽ ብገዛእ ርእሱ ስልጡን ቃል ስለ ዝኾነ፣ ቃል እግዚኣብሔር ከኣ ንሰባት ይትንክፍ ስለ ዝኾነ፣ ሓደ መዓልቲ በብተነገረና ቁጽሪ እዩ ማለት ኣይተረድኣና ንኸውን እምበር፣ ንውሽጥና ተንኪፍዎ። ስለዚ ናይ ምድሓን ብርሃን በሪህልና ማለት እዩ። ስለዚ ፍቕዲ 8 እንታይ ኢሉ? ኣብታ ከተማ እቲኣ ድማ ዓብዪ ሓጎስ ኮነ። እቲ ብጸላኢ ይምጻእ፣ ብናትካ ስንፍና ይምጻእ፣ ብዝኾነ ይምጻእ፣ ኣብ ህይወትና ነምጽኦ ብዙሕ ዓይነት ነገር እግዚኣብሔር ይቕልሶ ከም ዘሎ ብምንታይ ንፈልጥ መሲልኩም? ኣብዛ መከራ እዚኣ እግዚኣብሔር ይቕልስ ከም ዘሎ፣ እግዚኣብሔር ንኹሉ ነገር ናብ ፍቓዱ የቕንዖ ከም ዘሎ ብምንታይ ንፈልጥ መሲልኩም? ኣብቲ ሃብትሽ ትበሎ ግብረ ሃዋርያት ምዕራፍ 1 ቁጽሪ 8 ሲ እንታይ ኢልዎም ነይሩ? መንፈስ ቅዱስ ናባኻትኩም ዝወርድ ሓይሊ ክትቅበሉ ኢኹም። ሽዑ ድማ ኣብ የሩሳሌም፣ ኣብ ይሁዳ፣ ኣብ ሰማርያ፣ ክሳዕ ወሰን ምድሪ መሰኻኽረይ ክትኮኑ ኢኹም ኢሉ እግዚኣብሔር ተዛሪቡ ነይሩ ማለት እዩ። እተን ኦርደር እንተሪኢኹሞ፣ እተን ዓድታት መጀመርያ ካብ የሩሳሌም ናብ ይሁዳ፣ ደሓር ናብ ሰማርያ እዩ። ሕጂ ዝገርመኩም ኣምላኽ ይቕልሶ ከም ዘሎ ነዚ መከራ እዚ ከመይ ጌርና ንፈልጥ መሲልኩም? እቶም ሃዋርያት ዘይኮኑስ እቶም ካልኦት ኣመንቲ ናበይ እዮም ተበቲኖም እዩ ዝብለና ዘሎ? ናብ እንታይ ኢሉ? ብዘይ ሃዋርያት ከዓ ኩሎም ናብ ሃገር ይሁዳን ሰማርያን ተበተኑ። ረእይዎ ሕጂ ካልእ ዓድታት ኣይነበረን ኮይኑ ኣይኮነን ዝብተንሉ ማለት። ግን እግዚኣብሔር ይቕልሶ ስለ ዘሎ ካብ የሩሳሌም ናበይ እዮም ተበቲኖም? ናብ ይሁዳ፣ ናብ ሰማርያ እውን ከይዶም ማለት። ነቲ ወንጌል ከዓ ከምዚ ገይሩ ልክዕ በቲ ኦርደር እግዚኣብሔር ዝገበሮ ብኡ ክኸይድ ከሎ ንርኢ ማለት። ካብቲ እግዚኣብሔር ዝሃበና መሰል ኣብ ሓድሽ ኪዳን ሓደ ክንጽሊ እዩ። ኣብ ህዝቅኤል 39 ኣብ ቁጽሪ 29 እቲ መንፈሱ ኣብ እስራኤላውያን ወይ ኣብ ቤት እስራኤል ምስ ፈሰሰ ብድሕሪኡ ገጸይ ኣይክኽውለሎምን እየ ኢሉ። እሱ ብዛዕባ እቲ ኣብቲ 1000 ዓመት መንግስቲ ኣብ እስራኤል፣ ኣብ ህዝቢ እስራኤል፣ ኣብ ሃገረ እስራኤል ዝፍጸም ነገር ይዛረብ ዘሎ። እቲ ተዛሪብዎ ዘሎ ኪዳን ኣብኦም ንኽፍጸም ክልተ ነገራት ክኾኑ ብግዲ ምዃኖም እዩ። እቲ ብሉይ ኪዳን ኮነ ሓድሽ ኪዳን ዘርእየና ሓደ የሱስ ክርስቶስ ክመውት እቲ ደም ክፈስስ ኣለዎ። እቲ ኪዳን በቲ ምፍሳስ ደም እዩ ዝቐውም። ደቀይ ይባርኸካ ኣለኹ። ኣብዚ ዝጽሕካየ ኣምላኸይ ንስኻ ኢኻ ትጽውዕ፣ ንስኻ ኢኻ ተንብብ፣ ንስኻ ኢኻ እግዚኣብሔር ኣምላኸይ ትዛግረን፣ ክተፍርየን ክተብዝሐን ክተጠብቐን እጽሊ ኣለኹ። ኣብ ዝሓልፎ ዘበለ ኩሉ እግዚኣብሔር ኣምላኸይ ሞገስካ ምሰን ትኸውን ትረድአኒ። እግዚኣብሔር ኣምላኸይ ዛብን ዘበለ ኩሉ ብስም ኢየሱስ ክርስቶስ ይፍረስ ይንቀጽ። ንዕን ዝጻባእ ዘበለ ኩሉ ብስም ኢየሱስ ክርስቶስ ኣብዚ ዓለም እዚ ኣይሃሉ ብኢየሱስ ክርስቶስ። ኣሜን። እግዚኣብሔር ኣምላኸ በረኸትካ ኣምላኸ ምሕረትካ ምድሓንካ ስጉምተን ይኹን። ጽላልካ እግዚኣብሔር ኣምላኸ ንሕልየን ዘላለም። ገበረልና፣ ገበረልና፣ እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ምስጋና ይኹኖ። ኩኖ እቲ ደገ ምድሓን ዝኸፈተልና፣ ክብር ስሙ። ኣሜን። ሰናይ፣ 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 ሰናይ ምዃኑ ርኢናዮ። ሰናይ ምዃኑ፣ ሰናይ፣ ሰናይ ምዃኑ። ኣብ ሓጎስ ኣብ ሰማይ ክኸውን ኣሎ። ኣሜን። ኣብዚ ምድርን ኣብ ግዛት ምድርን ከዓ ቅልውላው ክኸውን ኣሎ። ክብሪ ንኣምላኽ። ፍቕሪ፣ ፍቕሪ፣ ፍቕሪ ምዃንካ ጥዒመካ። ፍቕሪ ምዃንካ። ደግም ዘርኢ ኣብርሃም መንገዶም ኩሉ ሓጎስ ሰላም ክትገብረሎም፣ ዕረፍቲ ክትገብረሎም ንጽሊ ኣለና። ኢየሱስ ክርስቶስ እግዚኣብሔር ኣምላኸ ኣብዚ ዓለም እዚ ዘጋጥም ዘበለ ኩሉ ዘይብኣኻ ሓንቲ መዓልቲ እኳ እግዚኣብሔር ኣምላኸ ንኸይጓዓዝዎ እጽሊ ኣለኹ። ነገሮም ኩሉ ንዓኻ ነርክብ። ስም ኢየሱስ ክርስቶስ። ኣሜን። ኣብ በረኸት ሓዊ ሕጂ ጌታ ኢየሱስ ክርስቶስ ምእንታኻ ከም ዝሞተ፣ ምእንታኻ ከም ዝተንስአ፣ ምእንታኻ ከም ዘለኣለም ይነብር ከም ዘሎ ክትምስክር ሎሚ ብስም ኣቦን ብስም ወድን ብስም መንፈስ ቅዱስን ሓደ ኣምላኽ የጥምቐካ ኣለኹ። ሓድሽ ፍጥረት ኮይነ እየ፣ ከገና ተወጊደ፣ ዘለኒ ኩሉ ፈጺመ፣ ተወጊደ፣ ዝበለኒ ኩሉ ፈጺመ፣ ፈጺመ። እንደገና ተወሊደ፣ ዘለኒ ኩሉ ፈጺመ፣ ፈጺመ። ሓድሽ ፍጥረት ኮይነ እየ፣ እንደገና ተወሊደ፣ ዝበለኒ ኩሉ እንደገና ተወሊደ፣ ዝበለኒ ኩሉ ፈጺመ፣ ፈጺመ። ፍጥረት ኮይነ እየ፣ እንደገና ተወሊደ፣ ዝበለኒ ኩሉ ፈጺመ፣ ፈጺመ። ወደ ይባረክ። ጌታ ኢየሱስ ክርስቶስ ንዓኺ ዝሞተ እንቅልፍካ ክትስእ ሰማያት ከዓ ኮይኑ ቤትኩም ዘሎ። እዚ ስለ ዝኣመንኪ፣ ስለ ዝተረዳእኪ፣ ሎሚ ብስም ኣቦን ብስም ወድን መንፈስ ቅዱስ ሓደ ኣምላኽ የጥምቀኪ ኣለኹ። ኣሜን። ሃሌሉያ። ኣሜን። ኣሜን። ዘለኒ ኩሉ ፈጺመ፣ ፈጺመ። ኮይነ እየ እንደገና ተወሊደ። ዝበለኒ ኩሉ ፈጺመ፣ ፈጺመ። ኮይነ እየ እንደገና ተወሊደ። ዝበለኒ ኩሉ ፈጺመ፣ ፈጺመ። እንታይ ኣሎ ዘይረኸብኩ? እንታይ ኣሎ ዘይረኸብኩ? በቲ ዝህበኒ ዓጊበ ኣለኹ። እሰይ ተመስገን። ሕጉስ እየ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ዓመት ደስታ፣ ዓመት እልልታ፣ ዝዓስለሉ። እግዚኣብሔር ኣምላኽና ዝተመስገነ ይኹን። ግዜና መታን ክንጥቀመሉ እምበር ብዙሕ ዝተገብረ ኣብዚ ዓመት እዚ ዋላ ኣብ ገዛና እንተዓፀው ደኣ እምበር ገለ ካብቲ ባሕሪ ገለ ብጭልፋ ሪኦምና ኣለዉ ሜድያ። እግዚኣብሔር ኣብዚሑ ይባረኩም። ኣምላኽና ዝተመስገነ ይኹን። ቀፂልና ናብ ጎፍታ ዝብል ነገር ኢና ክንከይድ። ቅድሚ ጎፍታ ግን ሓንቲ ኩላትና ቆርመታን ክንበራበር ሓንቲ ሕቶ ከነምፅእ እሞ እንታይ ትብል ዘላ እታ ሕቶ? እዛ ስእሊ እዚኣ ብትግርኛ እንታይ ትበሃል? ካብ መፅሓፍ ቅዱስና ብዛዕባ እንታይ ይብለና ዝብል ነገር ኣሎ እሞ፣ ኢድኩም እንተ ኣሪእኹምኒ ብጣዕሚ ፅቡቕ ነይሩ። ተሓባበሩኒ፣ ኢድ ዘለዓለ ተሓባበሩኒ፣ እቶም ትርእዩ ዘለኹም። ክሳብ ሕጂ ይረኣኹን ኣእዳው። እዛ ስእሊ ኢድ ዘለዓለ የለን ክሳብ ሕጂ፣ ዝፈለጣ የለን። እዛ ስእሊ ብትግርኛ እንታይ እያ? መዓት ሽልማት ተዳልዩ ነይሩ ነዚኣ ዝፈለጠ። እዚኣ መዘወር መርከብ እያ። ስካን ትበሃል፣ ስካን። መን ኢኻ እታ? በረምበራስ በላይ። ተዓወት፣ ተዓወት በረምበራስ። ብትግርኛ ስካን ትበሃል። ካብ መጽሓፍ ቅዱስ ብዛዕባ ገለ በለና። ብዛዕባ ኣብ ያዕቆብ፣ መጽሓፍ ያዕቆብ። እንታይ ይብል ያዕቆብ? ከምቲ ልሳን ከምቲ ሓዊ ንብዘሎ ዱር ዘቃጽሎ፣ ልሳንና ከዓ ከምኡ ንኣካላትና፣ መርከብ ከዓ ዝኩሉ ግጅፋ ከዓ በዛ ንእሽተይ ስካን ጌራ ከዓ ትዝወር ይብል። ያ፣ ጎይታ ኣብዚሑ ይባረካ በረምበራስ። ልክዕ ኤግዛክትሊ ዋላ ተዘይኮነ ግን ብምሉኣ እታ ሓሳብ ንሳ እያ እትብል እሞ፣ እዛ ስእሊ እዚኣ ስካን ወይ ድማ ስካን። ሽልማት ግን ኣይትረሳዓያ። እታ ሽልማት ኣይትርሳዕን እያ። ሃራይ። ኣምላኽ ይመስገን። ንሱ ምስ በልና ናብታ ካልኣይቲ ሕቶ ክንከይድ። ቢኒ፣ እታ ካልኣይቲ ሕቶ ውፃለይ። ብጣዕሚ ቀላል እያ እዚኣ። ልክዕ እዚኣ ከዓ ሓደ ሰብኣይ ግሪን በሬት ድዩ ገይሩ ዘሎ እንድዒ ኣይፈለጥናን። ብዛዕባ እዚኣ ኸ፣ እዛ ስእሊ እዚኣ እንታይ እያ? ምስ መፅሓፍ ቅዱስ ኣተሓሒዝና ኸ እንታይ ክንብል ንኽእል? ኢደ ይረኣኹን ኣለኹ ክሳብ ሕጂ። እንታይ እያ? ዝናር ዶ ትኸውን? እስከ ኢድ ዘለዓለ ኣሎ። ተኽሊኖ። ወይ ተኽሊኖ። ተኽለ ሚዩት ኣለኻ። You know, there's a story that they interviewed ድርዒ ዕጥቂ። on YouTube. Really? There's a story. ኣይኮነትን፣ ጌጋ። ጆን። ብሓቂ ተዓጢቑ ኣብ ኤፌሶን 6 ዘሎ ካብ 10 ጀሚሩ ሓቂ ተዓጢቕኩም ዝብል እሞ ዕጥቂ ሓቂ ኮይኑ ይስምዓኒ። ያ፣ ሙሉእ መልሲ። ሓቂ ዕጥቂ እቲኣ belt of truth፣ belt of truth ወይ ድማ እቲ ናይ ሓቂ እቲ ዕጥቂ ክንዕጠቆ ወይ ድማ መቐነት ክንብሎ ንኽእል ንኸውን ኢና። ምናልባት ብናይ ኣዴታትና ከዓኒ መቐነት፣ መፅሓፍ ቅዱስ ንሓቂ ከምኡ ጌርና ክንቅነታ ይነግረና ማለት እዩ። ኣምላኽ ይመስገን። ናብቲ ዝቕፅል መደብ። Yeah, I was like፣ ክንደይ ገይሮም? 90ን ገለን? ሚድያ እንተ ሓጊዝኩምኒ ሚዩት ግበሩለይ። Still somebody, okay. ኣምላኽ ይመስገን። ካብዚ ቀፂሉ ናብቲ ጎፍታ ወይ ድማ ካብ ዘጋጠመ ናብ ሃብትሽን ናብ በረምበራስን ክኸይደ። መጀመርያ ሃብትሽ፣ ብድሕሪኡ በሬ ሓወይ። እግዚኣብሔር ኣምላኽ ዝተመስገነ ይኹን። ይስማዕ ኣለኹ ደ? እወ፣ ስማዕ ኣለኻ ሃብትሽ፣ ቀፅል። ነቲ ብምሕረትን ሳህልን ከሊሉ ክሳብ እዚኣ ዘብፅሓና እግዚኣብሔር ስሙ ይባረኽ። ኣሜን። ቅድሚ ናብቲ ሓሳብ ምኻደይ፣ ሕጂ ቴክስት መሰጅ ገይረ ኣለኹ ኣብቲ ናይ ግሩፕና ቫይበር። ኣብዚ ሓድሽ ዓመት እንታይ ጌርና ኣለና? እቲ ከምዚ ብፓስተር ብኩሉ ክንገረና ዝፀንሐ መፅሓፍ ቅዱስ፣ ርግፅ እቲ ንኽተሎ ናይ ህይወትና ምንጪ ዝኾነ፣ እንታይ ጌርና ኣለና ኢና? እዚ ከምቲ ምዱብ ምንባብ ንመዓልታዊ ሰለስተ ምዕራፍ ከለኹ ንሱ ግን እንታይ ሓድሽ ነገር ኣምፂና ኣለና? መፅሓፍ ብመፅሓፍ ጌርና ኣለና። ሕጂ ናይ መዝሙር ዳዊት እየ ሰዲደልኩም ዘለኹ። ካብ ፅባሕ ምዕራፍ 10 ጀሚርና ክነንብብ ኢና። ስለዚ ዳዊት ብምሉእ ምስ ወዳእናዮ ናብ ሓድሽ ኪዳን ከዓ ክንከይድ ኢና። ስለዚ ንምንታይ ዕላማ ኢልና ኢና እዚ ጌርና? ከምዚ ኩሉ ሻዕ ንዛረብ ኣሕዋተይ፣ I know ብጣዕሚ ንፉዓት ኢኹም። ብዙሓት ሓሊፍኩምና ኣለኹም ካብ ተባሂሉ ዘሎ፣ ግን ነቶም በብቁሩብ ዘገም ንብል ዘለና ከዓ ንዓኹም መታን ክነርክበኩም መፋጠኒ ክኸውን ኢልና ኢና ጌርና እምበር ከምዚ እውን ኣድልይኩም ኣይኮነን። ብጣዕሚ ኣብ ገፅኩም ንሪኦ ኣለና፣ መልስኹም እውን ንሰምዖ ኣለና። ብጣዕሚ ንፉዓት ኢኹም፣ ጎይታ ይባረኩም። ኦኬ። ሓደ ሓዊ ሓደ ግዜ ንህዝቢ እግዚኣብሔር ቃል ኣምላኽ ከካፍል ዕድል ተዋሂብዎ፣ ከካፍል ዕድል ተዋህቦ ከዓ በኣማርኛ እዩ ነይሩ። ስለዚ ከምታ ኣብ ምድሪ ኮሚኒኬት ዝገብሮ ከምኡ መሲልዎ መድረክ ውፅእ ምስ በለ ዘን እተን ዝጥቀመለን ዝነበረ ኣማርኛ ኩለን ተወዲአን። ሽዑ እንታይ ኢልዎም፣ "በነገራችን ላይ ራእዩ የተቀበልኩት በትግርኛ ነው" ኢልዎም። ስለዚ እቲ ንዓይካ እዚኣስ ክብድ ኢላትኒ ኣላ እሞ፣ ስለዚ ደሓን እቲ ዘጋጠመኒ እየ ክዛረብ። ንእሽተይ ትምህርቲ ኮነና እዩ። ኣብቲ ጎይታ ምስ ተቐበልኩ ኣብ ሽመልባይ ነይሩ እቲ ኩነታት። እዞም ካብ ኤርትራ ዝመፁ ኣሕዋት ሓደ ዕላል የዕልሉን እሞ እንታይ ኢሎም የዕልሉ፣ በቃ እንድዒ ፅቡቅ ገይረ ከማን ብድሕሪኡ ተኸታተልክዎ። እንድዒ ዳንኤል ዓወት ዝበሃል ነይሩ ሓደ፣ ከምዚ ይኸውን ዶ፣ በዚ ይኣቱ ዶ፣ ከምዚ እንጭዋ ቅየር ዶ፣ ተመን እዚ ድሙ ኸውን ዶ፣ ገለ መለ ኢሎም ኣዕሊሎምኒ። ኣነ ተመሲጠ ይሰምዖም። በቃ ዋይ ኣታ እዛ ክርስትና በዚኣ እያ ትምስሪታ ማለት እዩ ገለ እንዳበልኩ እንዳፈራህኩ። ኤንወይ ገዛይ ከይደ ደቂሰ። ኖ እዋ ንፅባሒቱ ኖ ምሸት ኮይኑ እምበር ምሸት ኮይኑ ክንፀሊ ኢልና ኖ ንፅባሒቱ ተስየስ መፅሓፍ ቅዱስ ከንብብ ውዕለ። ኣበይ በፂሐልኩም? ኣብ ዘፀኣት ምዕራፍ 22 በፂሐ። ንሱ ጥራይ ከዓ ኣይኮነን ኣዕሊሎምኒ። ሽዑ ናይ ኤርትራ ጉዳይ በፂሓቶ ዘላ ኮይናቶ ዘላ ከምዚ ኮይና ዶ በዚ ተታሒዛ ዶ ብኣርባዕተ መኣዝና ከምዚ ገይሮም ዶ ጠንቆልቲ ሒዞማ ዶ ገለ ድብል ሰሚዐ። ሽዑ ምንም መዓልቲ ከንብብ ምስ በዓልኩ ገዛይ ኣብ 22 ምስ በፃሕኩ ንጠንቋሊ ብሂወት ኣይትሕደጋ ዝብል ፅሑፍ ኣንቢበ። ነዚኣ ሒዘ ዘብዘብ እንዳልኩ ቸርች ከይደ። ሽዑ ኣብቲ ዝነበረና ቸርች ከዓ ኩላ ሰበይ ምሸት ምሸት ንፀሎት እያ ትመፅእ። ነዞም ኣሕዋት ጨብጨብ ኣቢለ ሓንሳብ ክንፅሊ ኢና፣ ፀሎት ክመርሓኩም እየ ገለ ኢለዮም። ኣራ ኢለ ነዞም ዝሰምዑኒ፣ ምክንያቱ ብጣዕሚ እየ ፈሪሀ ዘለኹ። እዛ ክርስትናስ ከምዚኣ ኮይና ኢለ እየ ዝሰማዕክዎ። ባሕሪ ባሕሪ ይኸይድ ገለ ይኸይድ እንሆ ነቲ ዳንኤል ዓመፅ እንድዒ ኣነ እኳ ይፈልጥ እየ ታሪኹ፣ ግን ኩላ እዮም ነጊሮምኒ። በቃ ፍርሃት እየ ተዋሒጠ ዘለኹ። ኣሕዋተይ ገለ ኢሎም ኢሎም ጠንቋላይ ክመውት ክንፅሊ ኢና ኢሎም። ኣይነግረኩም ነቲ ስም ጠንቋላይ ናይ ሓደ ሰብ ፀዊዐ። ጎይታ ይባረኮም እዞም ኣሕዋት ግን ስሒቖም። ዋ እንታይ ደኣ ስሕቑ፣ መፅሓፍ ቅዱሳዊ እኳ እዩ ገለ ኢሎም። ኖ ሰብ ክድሕን ደኣ እምበር ክንመውት ኣይንፅልን ኢና ኢሎም። ሕጂ እንታይ እዩ ሰብ ካብ ንእሽተይ ንትምህርትና ኮነና ብሕጂ ብርግፅ ኣብዚ ኩሉ እውን ንሪኦ ኣሕዋተይ ማለት ዋላ መፅሓፍ ቅዱሳዊ እውን ከምኡ ኣጋጢሙ ኣሎ። ኣብ ኩሉ እንገብሮ ማለት ክርስትና ሲ ብገዛእ ርእስና ዝቆመ ነገር ኣይኮነን። ናብ ሓድሽ ዓመት ንኣቱ ኣለና። ዝሓለፈት ዓመት ብዙሕ ከሲርና ክንከውን ንኽእል ኢና። ብሕጂ እውን ፅቡቕ ዘይክመፅእ ይኽእል እዩ ኣሕዋት። ብዙሕ ዘኽስር ኣብ ህይወት እውን ክመፅእ ይኽእል እዩ። ክርስትና ግን ብምንም ተኣምር በቲ ከም ማዕበል ናብቲ ናብቲ ተሃሪሙ ዝኸይድ ነገር ኣይኮነን። እቲ እንተመፀ እቲ እንተተረፈ ማለት እግዚኣብሄር ኣብ ዝፋኑ ኣሎ። እግዚኣብሄር ብእውነት ብምሕረቱ ዝኽልል ኣምላኽ፣ ዝረድኣና ኣምላኽ፣ ዘሳግረና ኣምላኽ ማለት ንሕና ክንገር ዘለዎ ክዝረብ ዘለዎ እቲ ሞይቱ ዝተስአ ጎይታ ብሞቱ ንክርስትና ካብቶም ኩሎም ተፃረርቱ ኣናጊፉ ክሳዕ ኣብዚ ደብፅሓና ጎይታ ብዛዕባኡ እዩ ክንገር ዝግብኦ ማለት እዩ። ስለዚ እሱ ጥራይ እኮ ኣይኮነን። ሓደ መዓልቲ እውን ክፅሊ ከለኹ በይነ ኣብቲ ናይ ሽመልባ ክፅሊ ከለኹ ለይቲ እዩ ዝፅሊ ነይሩ። ምክንያቱ እዚ ኩሉ ተነገረኒ ኣብ ህይወተይ ኣሎ። ለይቲ እንዳፀለኹ ከለኹ በይነይ ኣብዛ ኣብ ልዕሊ በለፎን ኮይና ኣደኖ በየን ከም ዝመፀት ኣይፈልጥን። እዛ ድሙኛው ትብል ኣላ። ካብኣ ዝጎየኹ ገዛ ከይደ ብክልተ ኮበርታ ብርእሰይን ብእግረይን ተጠቕሊለ ደቂሰ። እዚ ኩሉ ደምፅኦ ካብቲ ተነገረኒ ፍርሃት እዩ ኣብ ህይወተይ ዝገበረለይ ማለት ደምፅኦ ሳዕቤን ማለት። ሕጂ እውን ኣብዚ ኩሉ ንሪኦ ዘለና ኣሕዋተይ ንሕና ናይ እግዚኣብሄር ረድኤት፣ ናይ እግዚኣብሄር ቸርነት፣ ናይ እግዚኣብሄር በጎነት፣ ናይ እግዚኣብሄር ምሕረት፣ ናይ እግዚኣብሄር ረድኤት እግዚኣብሄር ከዓ ኣሸናፊ ከም ዝኾነ ኣሳጋሪ ከም ዝኾነ ኢና ክንዛረብ ዘለና። ዋላ ኣብ መፅሓፍ ቅዱስ እንተሪኢኹም ኣሕዋተይ ማለት ኩነታት ከምኡ ስለ እዞም ኣሕዋት ዘዕለሉኒ እኮ ብርግፅ ከምኡ ሓይኑ ሓቂ ኮይኑ ክኸውን ይኽእል። ምክንያቱ ዝዝረብ ዝነበረ ሽዑ ግዜ ከምኡታት በቃ ናይ መናፍስቲ ዶ ናይ ጥልቂ ዶ ናይ ከምዚ ዶ እንዳተባሃለ ማለት። ዋላ ኤልያስ ከማን ኣብ ምዕራፍ 19 ክንሪኦ ከለና ኣሕዋተይ ብኩነታት ኩሉ ዝተረበፀ፣ ምክንያቱ እቶም ናይ በዓል ነቢያት ተሲኦም ነቶም ናይ ኣምላኽ ነቢያት ምስ ተቐተሉ፣ በቃ እንታይ ዝጋዕ ዝብል ኮይኑ፣ ኣነ ካብ መን በሊፀ፣ ከም ኣቦታተይ ዘይትወስደኒ፣ ዘይትእክበኒ ገለ ኢሉ፣ ግን ዘይረኣዮ ነገር ስለ ዝነበረ እምበር ትሕት ኢሉ ክዛረብ ከሎ እንድሕር ኣንቢብናዮ ግን ንበዓል ዘይሰገዱ፣ እንተንቢበዮ ከማን ፅቡቅ እዩ። ንበዓል ዘይሰገዱ ኣለውን ኢሉ እግዚኣብሔር ባዕሉ መልኣኹ ልኢኹ ንኤልያስ ነጊርዎ ማለት። ስለዚ ንሕና እውን ክንፅሊ ከለና ይኹን ክንዛረብ ከለና ይኹን ኣንቱም ኣሕዋተይ ናይ እግዚኣብሔር ዕቤት፣ ናይ እግዚኣብሔር ረድኤት፣ ናይ እግዚኣብሔር ምብፃሕ፣ ዋላ ሰይጣን ከማን ባዕሉ ዝኽፉእ ሰይጣን ሎሚ ንዓና ብሽም የሱስ ከነብለና ድሕድረና ዘሎ ሰይጣን ንባዕሉ ሲ ንምድሪ ዜረያ ኢሉ ናብ ቅድሚ እግዚኣብሔር ምስ ቀረበ ሲ ከም እዮብ ዝበለ ባርያ ዶ ርኢኻዮ ምስ በለስ፣ እዮብ ደኣ ደይ ኩሉ ነገር ከሊልካሉ ኢኻ ዝኽተለካ ዘሎ ኢሉ። ሰይጣን እውን ይፈልጥ እግዚኣብሔር ከሊልና ከም ዘሎ ማለት። ስለዚ ናይ እግዚኣብሔር ሓለዋን ናይ እግዚኣብሔር ከለላን ናይ እግዚኣብሔር ምሕረትን ኢና ንሕና ሎሚ ክነዘንቱ ድግባኣና ማለት። እምበር ዋላ ኣብ ራእይ ዮሃንስ ተዳኸልና ዮሃንስ እውን በቃ ነቲ ማሕተም ድፈትሑ በቃ ድግንጥሎ ስለ ዝሰኣንኩ ኢሉ ሲ ኣልቀስኩ ኢሉ። እቲ መልኣኽ ግን ኣይተልቅስ፣ እቲ ካብ ነገድ ይሁዳ ዝኾነ የሱስ ንሱ ተሲኡ እዩ፣ እቲ ተሓርደ ገንሸል ንሱ ኣንበሳ ኮይኑ ተሲኡ እዩ ኢሉ ከበስሮ ከሎ ኢና ንርኢ። ስለዚ ካብቲ ሎሚ ዝገጥመና ዘሎ ካብቲ ከባቢና ኩሉ ንሪኦ ዘለና ኣሕዋተይ ብኩሉ ኩናት ይረአ ኣሎ፣ ብኩሉ ፀልማት ይረአ ኣሎ፣ ብኩሉ ማለት ሰላም ዝበሃል ተሳኢኑ ኣሎ። ግን ከ እግዚኣብሔር ሎሚ እውን ንሱ ኣብ ዙፋኑ እዩ ኣሕዋተይ። ስለዚ እግዚኣብሔር ከኣልነት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ኣብ ዙፋንነት ምህላው ኢና ንሕና ንሰብ ክንነግሮ ዝግብኣና ክብለኩም ይደሊ። እዚ ጎይታ የሱስ ክርስቶስ ይባረኽኩም። ብዙሕ ካየንውዓል ግዜና እውን ውሱናት እየን። በረምበራስ እውን ብዙሕ ነገር ስለ ዘለዎ ካብኡ ክንሰምዕ እዚኣ እያ እዛ ናተይ። የሱስ ብረኽ ይብልኩም ብሩኻት። ተባረኹ። Thank you ሃብትሽ፣ ተባረኽ። ኣሜን። በሬ እታ ግዜ ንጥቀመላ። በረምበራስ ኣለኻ ዶ? በሬ። በረምበራስ። ኣብያት ኣላ መስለኒ። ሚት ኮንካ ኣለኻ። ወላዓ በሬ። ኦኬ። ኣብያ ኣንታ ዳላ ናይ ደሓን ድያ ደኣ? ምስ ኣንጻር ግዜ ካብ ገጠመኒሲ ግጠመልና እንተ ትብሉኒ ንዓይ ደስ ምስ በለኒ ነይሩ። ድምፂ ይስማዕ ኣሎ። እወ፣ ናይ ሚት ገበሩልና፣ ገሊኦም ወሊዖም ኣለዉ ገለ መስለኒ። ቀፅል፣ ስማዕ። ቅድሚ ገጠመኒሲ ግጥሚ ከንብበልኩም እየ እሞ ናብ ገጠመኒ ክኣቱ እየ። ከምዚ ትብል እታ ግጥሚ ማለት እዩ፣ መንገዲ እያ ትብል። መንገዲ ተፀሪጉ ቅድሚ 2000 ዘመናት፣ ንሕና ክንዝምር ኣብቲ ጥጡሕ መስመር፣ ስለና ፍቕርና ከፊሉ ህይወቱ፣ ንሱ እዩ ናይ ዘለኣለም ህይወት። ካልእ ኣየድልን እዩ ኣቦ ወንበር፣ ብጀኩ የለን ምስኡ ዝወዳደር፣ በዓል እዩ መኣዝን ናይ ዓለም። እስክታ ካይትደናገር፣ ቀርቀብ እዩ ዘብሎ ነቲ ዘደናግር፣ ሓቂ ሓሶት ኣይፈልጦን እዩ፣ ሓቂ እዩ ዝናገር። ኣብኡ ሓሶት ኣይፈልጦን እዩ፣ ሓቂ እዩ ዝነግር። ኣባጊዕ ዝጓስዩ ወኻርያ ካይትበልዐን፣ ደንበን ኣትዋ ተጠሚረን፣ ድምፀን ይሰምዕ ኣብቲ ውሽጢ ቤተን፣ ጓሰን ይሓልብ ፃብአን ይሰትየን፣ ሽቱ ጉርም እዩ ከም ርቦ ይጥዕም፣ ሽቱ ጉርም እዩ ከም ርቦ ይጥዕም፣ ሃነነነን ይብል ብየማን ብፀጋም፣ ሃነነነን ይብል ብየማን ብፀጋም። ጎብለል ናይ ይሁዳ ኣርሓ ፀባ ፀገብ፣ ንሱ ምስ ነቆኸ መንከ ዘይእከብ፣ ንሱ ካይመፀ ግና መንገድና ንሕሰብ፣ ንሱ ካይመፀ ግዳ መንገድና ንሕሰብ ትብል እያ እዛ ግጥሚ። ተባረኽ። ገጠመኒ ግጥሚ ንዓይ ሰልጠን እምበር ገጠመኒ ደሓን ቁሩብ ሰለስተ ነገር ከብለልኩም እየ። ኣብ ዓዲ ሲ ወዲ 10 ዓመት ደገለ ነይረ። ዓብዪ ቃላይ ኣሎ ኣብቲ ከባቢና፣ ይሕምብሱ ነይሮም ሰባት ዘዘሊሎም እዮም ካብ ላዕሊ ብርኽ ዝበለ ነይሩ እቲ ከውሒ ይዘሉ ነይሮም። ትኽእል ዲኻ ገለ መለ ኢሎምኒ። ኣነ ከዓ ሲ ሰብ ዝኸኣለ ዳ እንታይ ከደ ይክእሎ ኢለ ሓውኹም ክዳነይ ኣውፅእ ኣቢለ ዘሊለ ተኣተኹ ኣብኣ ተሸኺለ ተሪፈ ማለት እዩ። ሕጂ ኣብኡ ግና ንፉዓት ሓንበስቲ ስለ ነበሩ ግና ኣውፂኦምኒ ማለት እዩ። ኣብ ዘይትፈልጦስ እንታይ ተመሓላልፍ ተልኩምንስ ኣብ ዘይትፈልጦሲ ሲኢልካ ዘሊልካ ዘይምእታው ማለት እዩ። ማለት ሰብ ገይሮም ኢልካስ ዘሊልካ ዘይምእታው ኣቐዲምካ ሕሰብ ማለት እዩ። ካልኣይቲ ዘጋጠመትኒ ከዓ ብዙሕ ዓመታት ኣብ ውትድርና ምስ ገበርኩ ዕረፍቲ ኣጋጣሚ ዓዲ ሓቲተሲ ዕረፍቲ ኣይሃቡንን። ካልእ ኩሉ ክሰልጦም ከሎ ንዓይ ኣይሰለጠንን። ዳሕራይ ሽዑ እምቧ እዚኦም ደኣ እሞ እንታይ ኮይኖም ደኣ ኣለዉ ኢሎም ነዚ መሃረምቲ ነይራትኒ ኣጋጣሚ ኣብ ሳልሳይ ወራር ተሃረምክዎ። ነዛ እግረይ ንህቢ ማንም ኣይፈልጣን ስጋብ ሕጂ ዋላ እቶም ሓኻይም እውን ኣይፈልጥዋን። ንህቢ እንኪሰያ ሓቢጣ ሓቢጣ በዚኣ ገይሮም ሪፈር ኢሎም ናብ ዓላ። ኣብዛ ዓላ 2 ዓመት ራውንድ ክገብር ከሎ እዚ ዶክተር ንህቢ የንክሳ ኣይሓወየትን ይብለኒ። ኣብ ክልተ ቅነ ክልተ ቅነ ራውንድ ዝገብር እቲ ዶክተር 2 ዓመት ኮፍ ኢለ ማለት እዩ። ካብዚኣ ኸ እንታይ ትመሃር ተኢልኩምኒ፣ ንሰብ መናጀራት ክትህልው ተከለኹም፣ መራሕቲ ፖለቲካ ክትህልው ተከለኹም፣ ንሰብ ብፍቅሪ ዳ ዝግዛእ እምበር ብኻልእ ኣይገዛእን እዩ። ብፍቅሪ ተገዚእኻ ግና ሰጥ ኢሉ ግዛእልካ ማለት እዩ። ድሕሪ ብፍቅሪ እንተዘይገዚእኻ ከዓ ከም በርምራስ ንህቢ እንኪሱ ክሃድም እዩ ማለት እዩ። ሳልሰይቲ ዘጋጠመትና ካብዚ ዓዲ እያ ዘጋጠመትና እኳ ንብላ እዚኣ ዘጋጠመት ዘይኮነትን ሓደ ሓዊ ኣብዚ ቸርችና መንፈስ ቅዱስ ምስ ተመልአ ብጌታ በኢየሱስ ክርስቶስ ውፃእ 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 ኢልና ኩላና ነርና ኢና ኩላና ኣብ ቸርች። ዳሕራይ እቲ ሓዊ እንታይ ኢሉ ኣቱም ኣብ ማይ ልዕሊ ቤተክርስትያን ደይትገድፉኒ ዝወፅእ የብለይን ዝኣቱ የብለይን ኢልና ኣብለኩም። ጎይታ ይባርኩም። ካብዚኣ ከዓ እንታይ ንመሃር ተልኩምኒ፣ ንሕና ብመንፈስ ኣምላኽ ተመሪሕና ኩሉ ኣክቲቪቲና ክንገብሮ ካበይ ዝብገስ ዘሎ መንፈስ ቅዱስ እዩ ተመሊኡ ኩሉ ንገብሮሲ መርምሩ ደኣ እምበር እንታይ ትግበሩ ኣይትፍረዱ ኢልና ማለት እዩ። ካብዚ ከዓ ክንምርምር ተፃሒፍልና እዩ። ከለ ገና ግና ብሽም የሱስ ክርስቶስ ውፃእ ውፃእ ክንብል ግና መንፈስ ቅዱስ ተመልአ እውን ሰብ ካይነሳጉግ ካብዚ ካብ ከምዚ ንምሃር ማለት እዩ። ጎይታ ይባርኩም፣ ተባረኹ። I love you so much. Bye. Thank you, thank you, thank you በሪ ሓወይ። ኣምላኽና ዝተመስገነ ይኹን። ምን ተማርር ምናምን። ኣቤት። ኦኬ፣ ክብሮም እዩ። ሓደ 4 ደቂቃ ኣለዋና። ቁሩብ ደቂቃ ምስ ተረፈና ንፓስተር ክቆፅለልና እታ ምብሳር ሓድሽ ዓመት ክንወይና፣ ግን እታ ግዜና ሰዓት ሓንቲ ሕቶ ክንሓትት። እንታይ ክሓትት? ሓንቲ መዝሙር ክውልዓ እየ። መዝሙር ክውልዓ እየ። እታ መዝሙር እቲ ኢንትሮ ወይ ድማ እቲ መእተዊ ጥራይ ክውልዖ። እታ መዝሙር እንታይ ምዃና ክትነግሩ ኢኹም። ብፍላይ መዘምራን ካባኹም ኣብዚ ብዙሕ ንፅበ ማለት እዩ። Are you ready? Okay. ድምልስ። ክደግመልኩም? እዋ። ክደግማ እታ መዝሙር? ኢድና ዘልዓልና ኣለና ዘለ። ምስክር እየ። ኦ፣ ኢድኩም ኣልዕሉ። መን? ዮሃንስ ፋጋብር። ኦኬ። እንታይ እያ? ዘምራ። ናይ ዳንኤል ተስፋ። እንታይ ትብል? ናይ ዳንኤል ተስፋ እያ። ዳንኤል ምስክር እየ መሊስዋ ኣሎ፣ ባዕሉ ኣብ ቴክስት ገይርዋ ኣሎ። እዎ፣ ግን ዘምራ እንኮላ እያ። ኦኬ፣ ዘላ ሓወይ፣ ናይ ዳንኤል ተስፋ እያ። ዘምራ። ኦኬ፣ ምስክር ርእየ ኣለኹ። ኣታ ኳየር እትዎ ዝወዲ ጽቡቕ መዝሙር እዩ ዝዝመር መስለኒ ጆኒ። ምስክር ርእየ ኣለኹ። ኦኬ፣ ኣለና ግዜ የብልናን ኣለዋና። ኦኬ፣ ካልእቲ መዝሙር ከዓ ሓንቲ ካልእቲ ክውስኸኩም እየ። ዳንኤል ገና ከይተጀመረ ከሎ ይምልስ ኣሎ፣ በጃኻ ኣብኡ ከሎ። ዘሊ ሓወይ፣ ኣንዳ እዚኣ መለስኳ፣ ዘሊ ሓወይ፣ ኣንዳ እዚኣ መለስኳ ነይረ፣ ባዕለይ መለስኳ ነይረ እኮ እዚኣ ባዕለይ። ደሓን ንኻልእ ተሓሊፈ ኣለኹ። ኣይፈለጥካን ኣለኻ ማለት እዩ። ኦኬ፣ ካልእ። ማይክ። ንኹሉ ነገረይ ጽቡቕ ገይሩ። እምነተ ወንጌል፣ ያ፣ ንኹሉ ዘምርያ። ንኹሉ ነገረይ። ንኹሉ ነገረይ ጽቡቕ ጌርካዮ። ናይ በዓል ሱሱና ምሽ? ናይ በዓል ሱሱና። የብለይን። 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 ዝብሎ። የብለይን ኢለ ንዝብሎ። ተመስገን። ለምለም እያ መሰለኒ ዓዱ ኢላትኪ። ያ። ኣምላኻ። ኦኬ። Thank you፣ ለምለም። ቢኒ፣ እታ ስእሊ ግበረለይ፣ እታ ናምበር 3። ቢኒ እስቲፋኖስ። ኦኬ። እዚ ስእሊ እንታይ እዩ እያ ትብል። እዚ ስእሊ እንታይ እዩ? ነቶም ሰባት ኣውፂና ማለት እዩ። እቶም ሰባት ኣውፂኹም እታ ስእሊ እንታይ እያ? ብዛዕባ ምንታይ እያ? ምስኣ ዝተሓዝከ መዝሙር ክትዝምረልና ምስ ከኣልካ ዶ ትብል እያ። ሰረገላ ሓወይ። መን ኢኻ? ኢድና ነልዕል። ኢዱ ዘልዕል። ፈርኦን ገለመለ ጥራይ ከይትብሉኒ። ፈረስ ምስ ሰረገላ። መዝሙር ከም ሰረገላ። ገሊኣቶም በፍራስ ይእመኑ። ያ። ገሊኣቶም በፍራስ ይእመኑ፣ ገለ ግና ብሰረገላታቱ። ኦኬ፣ that's good። እቶም ሰባት ኣውፂና፣ ነቲ ፈረስ ኣውፂና እንታይ እዩ? እንታይ ኢልና? ያ፣ ጆን፣ እንታይ ኢልካ? ፈረስ ምስ ሰረገላ። ሰረገላ። ተሰማሚዐኒ ኣሎ። ሰረገላ፣ ሰረገላ ናቱ፣ ተሰማሚዐኒ ኣሎ። ኣምላኽ ይመስገን። ቁሩብ ኣለዋና። ክንደይ ደቂቕ ኣለዋና? ኣርባዕተ ደቂቕ? ክልተ። ክልተ ደቂቕ። ሕራይ። ክልተ ደቂቕ ብጣዕሚ ብዙሕ እዩ። ያ፣ ገለ ክንጥቀመሉ ንኽእል ኢና። ሕራይ፣ መዝሙር። ፓስተር ምስ ህይወት ኮይኑ ሽምዓ ከብርህ ድዩ? ኢና ኣለና። ኢና። ጌርካዮ የብለይ ንዝብሎ እንታይ ኣሎ ጎዲሉኒ ዝብሎ። ሓንቲ ደቂቕ ተሪፋና ኣላ። ኦኬ፣ ሜድያ ናባኻትኩም እያ፣ ናባኹምን ናብ ፓስተርን። ሃፒ ኒው ይር ብሩኻት። ኣተ ዘቃጺሎ ገዛ ገዛ ከንዲ። ገዛ ከንዲ ቀሪቡ። እስኪ ሜድያ ናብ መዘምራን መዝሙር ሓንቲ ክሳበቡና እሞ ብኣ ጸሊና ክንውድእ። ገዛ ክንዲ ቀሪቡ። Happy New Year, Happy New Year. Happy New Year, everyone. Happy New Year. ብመሰረት መደብና መዝሙር ዘሚርና ብድሕሪኡ ካሜራና ወሊዕና ሃፒ ኒው ይር ክንበሃሃል እዩ እቲ መደብ። Happy New Year. Happy New Year, everyone. Happy New Year, everybody. Happy New Year. Happy New Year. Happy New Year. Happy New Year, everyone. ዶክተር ፕሮፌሰር። Very good. Happy New Year. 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 2021. Happy New Year. Happy New Year. Happy New Year. Hey, Happy New Year, Shalom. Happy New Year. Happy New Year. Happy New Year. Happy New Year, Happy New Year. ሜድያ ናብ ናይ መዘምራን ናይ መወዳእታ ውሰድና እሞ። ሃፒ ኒው ይር ቅዱሳን። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ዓመት። እስከ ሕጂ ድማ ሓቢርና ንእግዚኣብሔር ክነምልኽ ኢና። ሃሌሉያ። 21፣ 21፣ ዌልካም። ሃሌሉያ። ዌልካም ቱ 2021። ሃሌሉያ። ሃፒ ኒው ይር። ርሑስ ሓድሽ ዓመት። ርሑስ ሓድሽ ዓመት። ናይ በረኸት ዘመን። ኣሜን። ናይ ምስጋር ዘመን። ሃሌሉያ። ናይ ዓወት ዘመን። ሃሌሉያ። ናይ ሰላም ዘመን። በቃ ሃሌሉያ። ኣሜን፣ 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 ኣሜን። እስኪ ብሓባር ኮይና ንእግዚኣብሔር ክነምልኾ ኢና። ሰይ ሃሌሉያ። ስከፍሉኒ ከይዝምረልካ ኣነ ኸይጣኒ መን እሞ ዓኽሱ ውሽጠይ ዘሎ መመሊሱሲ ይፍልፍል ኣሎ። ኣፈይ ከዓብሱ ስከፍሉኒ ከይዝምረልካ ኣነ ኸይጣኒ መን እሞ ዓብሱ እቲ ውሽጠይ ዘሎ መመሊሱሲ ይፍልፍል ኣሎ። ዘመን መፂኡለይ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘመን መፂኡለይ ዘመን ምስጋና ክባርኾየ ስምካ እንደገና። ዘመን መፂኡለይ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘመን መፂኡለይ ዘመን ምስጋና ክባርኾየ ስምካ እንደገና። ክብረት እዩ ንዓይ ምጽዋዕ ስምካ። ሃሌሉያ። ክብረት እዩ ንዓይ ምጽዋዕ ስምካ፣ ኪዳን ኣሎኒ ክዝምረልካ። ከመይ ስቕ ክብል ከየምለኹኻ፣ ሕፍረት ጸላእተይ ዓይነይ ሪኣያ። ክብረት እዩ ንዓይ ምጽዋዕ ስምካ፣ ኪዳን ኣሎኒ ክዝምረልካ። ከመይ ስቕ ክብል ከየምለኹኻ፣ ሕፍረት ጸላእተይ ዓይነይ ሪኣያ። ዘመን መጺኡለይ፣ ዘመን ዕረፍቲ እዩ ናተይ ክረምቲ። ዘመን መጺኡለይ፣ ዘመን ምስጋና ክባርኾየ ስምካ እንደገና። ዘመን መጺኡለይ፣ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘመን መጺኡለይ፣ ዘመን ምስጋና ክባርኾየ ስምካ እንደገና። ሃሌሉያ። እስከ ኣፈይ ከዓብሱ፣ ሃሌሉያ። ስቕ ከብሉኒ ከይዝምረልካ፣ ሃሌሉያ። ነገር ግን ክዝምር እየ፣ ኣሜን፣ ሃሌሉያ። ኣፈይ ከዓብሱ ስቕ ከብሉኒ ከይዝምረልካ ኣነ ኸይቃኒ። መን እሞ ዓብሱ እቲ ውሽጠይ ዘሎ መመሊሱሲ ይፍልፍል ኣሎ። ኣፈይ ከዓብሱ ስቕ ከብሉኒ ከይዝምረልካ ኣነ ኸይቃኒ። መን እሞ ዓብሱ እቲ ውሽጠይ ዘሎ መመሊሱሲ ይፍልፍል ኣሎ። ዘመን መጺኡለይ፣ ዘመን ዕረፍቲ ሓሊፉ እዩ ናተይ ክረምቲ። ዘመን መጺኡለይ፣ ዘመን ምስጋና ክባርኾየ ስምካ እንደገና። ኣይወሓጥን በዚ ዝሓልፎ ማለት ልዕሊ ኩነታት ኣሎኒ ዘሳግር፣ ኣሎኒ ዘሳግር። በቲ ታህሳስ ኣይጠራጠርን፣ ጸዋዓኒ ይኣምኖ ይኣነ፣ ይኣምኖ ይኣነ። ኣይወሓጥን በዚ ዝሓልፎ ማለት ልዕሊ ኩነታት ኣሎኒ ዘሳግር፣ ኣሎኒ ዘሳግር። በቲ ታህሳስ ኣይጠራጠርን፣ ምልክታት እዩ ዘሎ ቅድመይ። ንዕኡ እናርኤኹ የብዝሖ ምስጋናይ። ጽቡቕ መዓልትታት እዩ ዘሎ ቅድመይ። ንዕኡ እናርኤኹ የብዝሖ ምስጋናይ። ጽቡቕ መዓልትታት እዩ ዘሎ ቅድመይ። ንዕኡ እናርኤኹ የብዝሖ ጽቡቕ መዓልትታት። ጽቡቕ መዓልትታት እዩ ዘሎ ቅድመይ። ንዕኡ እናርኤኹ የብዝሖ ምስጋናይ። ኣይናወጽን በቲ ዝበልዎ፣ ልዕሊ ኩሉ ኣሎኒ ዘሳግር፣ ኣሎኒ ዘሳግር። በቲ ቃል ተስፋ ኣይጠራጠርን፣ ጸዋዕኒ ይኣምኖ ይኣነ፣ ይኣምኖ ይኣነ። ኣይወሓጥን በቲ ዝሓልፎ ባዕለይ፣ ልዕሊ ኩነታት ኣሎኒ ዘሳግር፣ ኣሎኒ ዘሳግር። በቲ ቃል ተስፋ ኣይጠራጠርን፣ ጸዋዕኒ ይኣምኖ ይኣነ፣ ይኣምኖ ጽቡቕ መዓልትታት፣ ጽቡቕ መዓልትታት እዩ ዘሎ ቅድመይ። ንዕኡ እናርኤኹ የብዝሖ ምስጋናይ። ጽቡቕ መዓልትታት እዩ ዘሎ ቅድመይ። ንዕኡ እናርኤኹ እስኪ ዝረኣዮ ጽቡቕ መዓልቲ። ጽቡቕ መዓልትታት እዩ ዘሎ ቅድመይ። ንዕኡ እናርኤኹ የብዝሖ ምስጋናይ። የብዝሖ ምስጋናይ፣ የብዝሖ ምስጋናይ፣ የብዝሖ ምስጋናይ፣ የብዝሖ ምስጋናይ፣ የብዝሖ ሽብሸባይ፣ የብዝሖ ሽብሸባይ፣ የብዝሖ ሽብሸባይ፣ የብዝሖ ሽብሸባይ፣ የብዝሖ ዕልልታይ፣ የብዝሖ ዕልልታይ፣ የብዝሖ ዕልልታይ፣ የብዝሖ ዕልልታይ። ሎሚ እዝምረልካ፣ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ከንሸብሽበልካ፣ ኣይደክምን ከንሸብሽበልካ፣ ክዝምረልካ፣ ክዝምረልካ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ ናይ ስምካ ሓይሊ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ። ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ድምፂ እልልታይ። ኣብ ሰፈር ጸላእተይ ተሰሚዑ፣ ድምፂ እልልታይ። ኣበይ ኣሎ ኣምላኽካ ዝበሉ፣ ኣእዳዎም ኣብ ኣፎም ክሳዕ ዘንብሩ፣ በረኸተይ ኣንጀርቢሩ፣ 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 በረኸተይ በረኸተይ ኣንጀርቢሩ፣ በረኸተይ ኣንጀርቢሩ፣ በረኸተይ ኣንጀርቢሩ፣ በረኸተይ። ሃሌሉያ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ። ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ። ወቓዕካያ። ኣብ ሰፈር ጸላእተይ ተሰሚዑ ድምፂ ዕልልታይ፣ ኣበሎ ኣምላኽካ ዝበሉ ኣእዳዎም ኣብ ኣፎም ክሳዕ ዘንብሩ። በረኸተይ ኣንጀርቢቡ፣ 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 በረኸተይ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ፣ ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዕልለልካ፣ ኣይደክምን ክዕልለልካ፣ ኣይደክምን ከጣቕዓልካ፣ ኣይደክምን ከጣቕዓልካ፣ ክዝምረልካ፣ ክዝምረልካ፣ ከሸብሽበልካ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ስብሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ፣ ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ ናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ ድምፂ ዕልልታይ፣ ኣበሎ ኣምላኽካ ዝበሉ ኣእዳዎም ኣብ ኣፎም ክሳዕ ዘንብሩ። በረኸተይ ኣንጀርቢቡ፣ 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 በረኸተይ፣ በረኸተይ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ፣ ዝስምዓሉ ናይ ዓወት እምብልታ፣ ዝእወጀሉ ጎይትነት ጎይታ። ዓመት ደስታ፣ ዓመት እልልታ፣ ዝዓስለሉ ፍስሃ ወደስታ፣ ዝስምዓሉ ናይ ዓወት እምብልታ፣ እንዳወፃና ከለና ምናልባት ቅድሚ ምውፃና እንተ ደኣ ካሜራ ወሊዕና እንኳዕ ኣብፀሓካ ተባሂልና ብጣዕሚ ፅቡቅ ነይሩ። ኣሜን። ዘላ ኩላትና ካሜራና ወሊዕና። ሰላም ክንበሃል ብጣዕሚ ፅቡቅ እዩ። ኣሜን። ክንበሃል ብመሰረት መደብና።